ግዜ፣ ኩሉ ግዜ። እራብ ናብ ዓይኒ ማያት ከም ትናፍቕ ነፍሰይ ንዓ ትናፍቕ። እራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። እራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። እራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። ዝጸምአት ነፍሰይ ርዌታ፣ ዝቓሕተወት ነፍሰይ ጽጋባ። ንዝጸምአት ነፍሰይ ርዌታ፣ ዝቓሕተወት ነፍሰይ ጽጋባ። ነዚ እንዲ ዘይጸግበካ፣ መመሊሰ ዝናፍቖ ንገጽካ። ነዚ እንዲ ዘይጸግበካ፣ መመሊሰ ዝናፍቖ ንገጽካ። ብምርካብ፣ ብምስኣን፣ ብሰሓቕ፣ ብብኽያት፣ ብዝኸዶ ኩሉ ጎደና፣ ኣነ ንዓኻ ጥራይ ደልየካ፣ ነፍሰይ ንዓኻ ጥራይ ዝጸማእካ። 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 ኣነ ንዓኻ ጥራይ ደልየካ፣ ነፍሰይ ንዓኻ ጥራይ ትጸማእካ። ኣነ ንዓኻ፣ ኣነ ንዓኻ ጥራይ ደልየካ፣ ነፍሰይ ንዓኻ ጥራይ ትጸማእካ። ኣነ ንዓኻ፣ ኣነ ንዓኻ ጥራይ ደልየካ፣ ነፍሰይ ንዓኻ ጥራይ ትጸማእካ። ኣንጊሃ ነፍሰይ ትደልየካ፣ ኩሉ ግዜ ነፍሰይ ትጸማእካ። ሃሌሉያ። ኣሜን። ክብሪ ንኣምላኽና ይኹን። ኩሉ ግዜ ብእንደልዮ ዝርከበልና፣ ኣብ ማእከልና ተጸዊዑ ዝመጽእ ሕያው መንፈስ፣ ናይ እግዚኣብሔር መንፈስ ኣብ ማእከልና ኣሎ። ኣምላኽ ይመስገን። በዚ መንፈስ እዚ ጌና ንእግዚኣብሔር ክነመስግኖ ኢና። እግዚኣብሔር ክብሪ ክንህቦ ኢና። ፍቕሪ ኣምላኽ እናሓሰብና፣ ንእግዚኣብሔር ፍቕሩ እናዘከርና፣ እቲ ካብ ሞት ናብ ህይወት ዘሳገረና እናሓሰብና፣ ኣፍቂርካኒ ኢኻ፣ ኣፍቂርካኒ ኢኻ እናበልና ኣብ ቅድሚ እግዚኣብሔር ምስኡ በቃ ፍቕሪ ክንገልጽ ኢና። ኣምላኽ ይመስገን። ንሱ ኣፍቂሩኒ እዩ፣ ኣፍቂሩኒ እዩ እሞ የሱስ ኩሉ ዕዳይ ከፊሉለይ እናበልና ክንዝምር ኢና። ፍቕሩ ስሒብዎ፣ ፍቕርና ስሒብዎ፣ ካብ ሰማያት ሰማያት ወሪዱ ንዓና ንዝጠፍአት ነፍሲ ክደሊ፣ ካብ ሞት ንህይወት ንምስግጋር ዝኸውን ህይወት ዝሃበልና ፍቕሩ እናሓሰብና ክንዝምር ኢና። ሃሌሉያ። ካብ ኢድ ጸላእተይ ዘናገፍካኒ፣ ዝመራሕካኒ፣ ብምድረ በዳ ዝመራሕካኒ፣ እንታይ ውሪታይ ክመልሰልካ፣ ክብሪ ንዓኻ የሱስ ጎይታ። ካብ ኢድ ጸላእተይ ዘናገፍካኒ፣ ብምድረ በዳ ዝመራሕካኒ፣ እንታይ ውሪታይ ክመልሰልካ፣ ክብሪ ንዓኻ የሱስ ጎይታ። ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ፣ ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ። ክዝምረሉ እየ ንኣምላኸይ፣ ክዕልለሉ እየ ንፍትወይ። ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ፣ ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ። ክዝምረሉ እየ ንኣምላኸይ፣ ክዕልለሉ እየ ንፍትወይ። ክዝምረሉ እየ ንኣምላኸይ፣ ክዕልለሉ እየ ንኣምላኸይ። ክዝምረሉ እየ ንኣምላኸይ፣ ክዕልለሉ እየ ንፍትወይ። ክሽብሽበሉ፣ ክሽብሽበሉ እየ ንኣምላኸይ፣ ክዕልለሉ እየ ንኣምላኸይ። ኣብ ማእከል ኣህዛብ ዘኽበርካኒ፣ ልዕሊ ኩሉ ክኸውን ዝጸዋዕካኒ፣ ስምካ ክጽውዕ ዝመረጽካኒ፣ ኢየሱስ ተባረኽ ኦ መድሓኒ። ኣብ ማእከል ኣህዛብ ዘኽበርካኒ፣ ልዕሊ ኩሉ ክኸውን ዝጸዋዕካኒ፣ ስምካ ክጽውዕ ዝመረጽካኒ፣ ኢየሱስ ተባረኽ ኦ መድሓኒ። ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ፣ ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ። ክዝምረሉ እየ ንኣምላኸይ፣ ክዕልለሉ እየ ንፍትወይ። ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ፣ ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ። ክዝምረሉ እየ ንኣምላኸይ፣ ክዕልለሉ እየ ንፍትወይ። ክዝምረሉ እየ ንኣምላኸይ፣ ክዕልለሉ እየ ንፍትወይ። ክሽብሽበሉ፣ ክሽብሽበሉ እየ ንኣምላኸይ፣ ክዕልለሉ እየ ንኣምላኸይ። ስዕስዓሉ፣ ስዕስዓሉ እየ ንኣምላኸይ፣ ክዕልለሉ እየ ንፍትወይ። ብምሉእ ልበይ ከመስግኖ፣ ኩሉ ትምህርቱ ነዛ ከውርዮ፣ ዓቢ ግብሪ ኣምላኽ ከዘንትዎ፣ ኣምላኽ እስራኤል ንዓይ ዝገበሮ። ብምሉእ ልበይ ከመስግኖ፣ ኩሉ ትምህርቱ ነዛ ከውርዮ፣ ዓቢ ግብሪ ኣምላኽ ከዘንትዎ፣ ኣምላኽ እስራኤል ንዓይ ዝገበሮ። ኣፍቂሩኒ፣ ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ፣ ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ። ክዝምረሉ እየ ንኣምላኸይ፣ ክዕልለሉ እየ ንፍትወይ። ክዝምረሉ፣ ክዝምረሉ እየ ንኣምላኸይ፣ ክዕልለሉ እየ ንፍትወይ። ክሽብሽበሉ፣ ክሽብሽበሉ እየ ንኣምላኸይ፣ ክዕልለሉ እየ ንኣምላኸይ። ኣይርስዖን ጎይታ ትውዕለትካ፣ ህይወት ክትህበኒ ህይወት ዝሃብካ፣ የሱሰይ ዓቢ ግብሪ ዝገበርካለይ፣ ምስጋና ይንሆልካ ኦ ኣምላኸይ። ኣይርስዖን ጎይታ ትውዕለትካ፣ ህይወት ክትህበኒ ህይወት ዝሃብካ፣ የሱሰይ ዓቢ ግብሪ ዝገበርካለይ፣ ምስጋና ይንሆልካ ኦ ኣምላኸይ። ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ፣ ኣፍቂሩኒ እሞ የሱስ ኩሉ ዕዳይ ከፊሉለይ። ክዝምረሉ እየ ንኣምላኸይ፣ ክዕልለሉ እየ ንፍትወይ። ክዝምረሉ፣ የሱስ ንስኻ ትሕሸኒ፣ የሱስ ንስኻ ትሕሸኒ። ካብ ክቡር ወርቂ፣ ካብ ክቡር ዕንቂ፣ የሱስ ንስኻ ትሕሸኒ። የሱስ፣ የሱስ ንስኻ ትሕሸኒ፣ የሱስ ንስኻ ትሕሸኒ። ካብ ክቡር ወርቂ፣ ካብ ክቡር ዕንቂ፣ የሱስ ንስኻ ትሕሸኒ። የሱስ፣ የሱስ ንስኻ ትሕሸኒ፣ የሱስ ንስኻ ትሕሸኒ። ካብ ክቡር ወርቂ፣ ካብ ክቡር ዕንቂ፣ የሱስ ንስኻ ትሕሸኒ። የሱስ እግሌ፣ እግሌ እንታ ትሓይሰኒ፣ እግሌ እንታ ትሓይሰኒ። ምናልሻ ባርክ፣ ምናልሻ ባርክ፣ እግሌ እንታ ትሓይሰኒ። የሱስ እግሌ፣ እግሌ እንታ ትሓይሰኒ፣ እግሌ እንታ ትሓይሰኒ። ምናል ተባረክ፣ ምናል ሸባረክ፣ እግሌ እንታ ትሓይሰኒ፣ እግሌ፣ እግሌ እንታ ትሓይሰኒ፣ እግሌ እንታ ትሓይሰኒ። ምናል ተባረክ፣ ምናል ሸባረክ፣ እግሌ እንታ ትሓይሰኒ። ኣፍና፣ ኣፍና ብሰዓም እልልታ መሊእና እዩ። ኣፍና ብሰዓም እልልታ መሊእና እዩ። ኣንታ ልዑል ክንነግር ኢና፣ ተግባራዳብካ ቅዱስ ኢኻ። ኣሜን። ኣፍና፣ ኣፍና ብሰሓቕ መልሓስና እልልታ መሊእካ እዩ። ኣፍና ብሰሓቕ መልሓስና እልልታ መሊእካ እዩ። ኣንታ ልዑል ክንነግር ኢና፣ ተግባራዳብካ ቅዱስ ኢኻ። ኣሜን። ሃሌሉያ። ሃሌሉያ። We praise the Lord. We glorify your name, Lord. ሃሌሉያ። ንሱ ኣፍና ብሰሓቕ፣ መልሓስና ድማ ኸዓ ብእልልታ ዝመልኦ ኣምላኽ ንሱ እዩ። ኣምላኽ ይመስገን። ክብሪ ይኹኖ ንእግዚኣብሔር። ክነመስግኖ ኢና ገና። ሃሌሉያ፣ ተመስገን ክንብሎ ኢና። ሎሚ በዚ ምስጋና እዚ ዝፈርስ ነገር ኣሎ። ካብዚ ምስጋና እዚ ዝተላዕለ ሕቶታት ዝፍታሕ ኣሎ። ኣኽራናት ዝፈርስ ኣሎ። ሕንቅል ሕንቅሊተይ ዝፍታሕ ነገር ኣሎ። ገና ድማ ንኣምላኽና ካብ ኩሉ ሕቶታትና ንስኻ ትዓቢ፣ ካብ ኩሉ ነገራትና ንስኻ ትዓቢ ክንብሎ ኢና። ኣምላኽ ይመስገን። ካብ ቃል ኣምላኽ ሓደ ነገር ከንብብ እየ እሞ ብኡ ክንዝምር ኢና። ኣምላኽ ይመስገን። ኣምላኽና ዓቢ እዩ። ብዘካርያስ ከምኡ ኢሉ ተጻሒፉ ኣሎ። ሎሚ ኣብ ቅድሜና ዘሎ ኣኽራናት፣ ኣብ ቅድሜና ዘሎ ሕቶታት፣ ኣብ ቅድሜና ዘሎ anything፣ ሕንቅል ሕንቅልየት፣ ነዚታት ኣብ ቅድሚ እግዚኣብሔር ቀሊል እዩ። ኣምላኽ ይመስገን። Everything is easy ኣብ ቅድሚ እግዚኣብሔር። By the way፣ ኣብዚ በጺሕናዮ ዘለና ብህይወት ምህላውና፣ ኣእጋርናስ ካብ ምንድልሃጽ ኣውጺኡ፣ ካብ ሞት ባሊሁ ደው ዘበለና፣ ንኽብሩ ክንነግር ዘብቅዓናስ እግዚኣብሔር እዩ። ብሓይልና ብክእለትና ኣይኮናን። ምናልባሽ ሰባት ገለ በቃ ገለ ነገር ስለ ዝበልዑን ነብሶም ስለ ዝተኸናኸንዋ፣ ገለ ነገር ድማ ካብ ፕሮቴክሽን ኣብ ከባቢኦም ስለ ዝገበሩ፣ እንታይ ዘለዉ ብህይወት ዘለዉ ይመስሎም፣ ነገራት እንታይ ዝኾነሎም ዝተሰኻዓሎም ይመስሎም። ንሕና ግና ካበይ ኮይኑልና? ካብ ላዕሊ ካብ ኣምላኽ እዩ ኮይኑልና። ኣምላኽ ይመስገን። ሕጂ ንኹሉ ነገራት ድማ ኸዓ ኣብ ቅድሜና ዓቢ ነገር እንብሎ፣ ከረን እንብሎ፣ ዝተፈላለየ ከቢድ ኢልና ንጽውዖ ዘበለ ነገራት ኣብ ቅድሚኡ እናሓሰብና፣ ኣብ ቅድመይ እንታይ ክትከውን ኢኻ? ጎልጎል ክትከውን ኢኻ ክንብሎ ኢና። ሽዑ ኢሉ ንሱ መለሰ፣ እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ፣ ብመንፈሰይ እምበር ብኽእለትን ብሓይልን ኣይኮነን፣ ይብል እግዚኣብሔር ጐይታ ሰራዊት። ኣንታ ዓቢ ከረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ ጸጋ ንኡ እናተባህለ ክጭደር ከሎ፣ ነቲ እምኒ ርእሲ ከውጽኦ እዩ ኢሉ ነገረኒ። ኣምላኽ ይመስገን። ኣንታ ዓቢ ከረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ኣብ ቅድመይ ጎልጎል ክትከውን ኢኻ። እቲ ዓቢ ከረን እንብሎ፣ ዝኾነ ነገር ዲፊካልቲስ ኣብ ቅድሜና እንብሎ፣ ኣብ ቅድሚት ነምጻዮ እሞ፣ ኣብ ቅድመይ እንታይ ክትከውን ኢኻ? ጎልጎል ክትከውን ኢኻ። ብመን ግን? ብሓይልና? ብመንፈሰይ ደኣ እምበር ብሓይልን ብኽእለትን ኣይኮነን ኢሉ። ኣምላኽ ይመስገን። ኣምላኽና ትዓቢ ካብ ኩነታትና፣ የሱስና ትዓቢ ካብ ሕቶታትና፣ ኣምላኽና ትዓቢ ካብ ኣኽራናትና፣ የሱስና ትዓቢ ካብ ማዕበላትና ክንብሎ ኢና። ኣምላኽ ይመስገን። እግዚኣብሔር ዓቢ እዩ። ጀስት ኢማጂን፣ በቃ እግዚኣብሔር ብኣእምሮናስ ክነቋጽሮ ዘይንኽእል ዓቢ ኣምላኽ እዩ። ኣምላኽ ይመስገን። ነዚ እናሓሰብና ኣብ መንፈስ ኮይንና በቃ ከረን ዝኾነ ዓቢ ንብሎ ዘበለ ነገራት ኣብ ቅድሜና እንታይ ክኸውን፣ ጎልጎል ከም ዝኸውን እናረኣና ክንዝምር ኢና። ኣምላኽ ይመስገን። ብሓባር ክንዝምር። ብምርካብ ኮነ ብምስኣን ኩሉ እቲ እንሓልፎ ኣምላኽና ትዓቢ ካብ ኩነታትና፣ የሱስና ትዓቢ ካብ ሕቶታትና፣ ኣምላኽና ትዓቢ ካብ ኣኽራናትና፣ የሱስና ትዓቢ ካብ ማዕበላትና። ስለዚ ንኹነታትና እግዚኣብሔር ዓቢ እዩ ንብሎ። ስለዚ ንሕቶታትና እግዚኣብሔር ዓቢ እዩ ንብሎ። ስለዚ ንኣኽራናትና እግዚኣብሔር ዓቢ እዩ ንብሎ። ስለዚ ንማዕበላትና እግዚኣብሔር ዓቢ እዩ ንብሎ። ስለዚ ንኹነታትና እግዚኣብሔር ዓቢ እዩ ንብሎ። ስለዚ ንሕቶታትና እግዚኣብሔር ዓቢ እዩ ንብሎ። ስለዚ ንኣኽራናትና እግዚኣብሔር ዓቢ እዩ ንብሎ። ስለዚ ንማዕበላትና እግዚኣብሔር ዓቢ እዩ ንብሎ። ኣምላኽና ትዓቢ ካብ ኩነታትና፣ የሱስና ትዓቢ ካብ ሕቶታትና፣ ኣምላኽና ትዓቢ ካብ ኣኽራናትና፣ የሱስና ትዓቢ ካብ ማዕበላትና። ስለዚ ንኹነታትና እግዚኣብሔር ዓቢ እዩ ንብሎ። ስለዚ ንኹነታትና እግዚኣብሔር ዓቢ እዩ ንብሎ። ስለዚ ንኣኽራናትና እግዚኣብሔር ዓቢ እዩ ንብሎ። ስለዚ ንማዕበላትና እግዚኣብሔር ዓቢ እዩ ንብሎ። ስለዚ ንኹነታትና እግዚኣብሔር ዓቢ እዩ ንብሎ። ስለዚ ንሕቶታትና እግዚኣብሔር ዓቢ እዩ ንብሎ። ስለዚ ንኣኽራናትና እግዚኣብሔር ዓቢ እዩ ንብሎ። ስለዚ ንማዕበላትና እግዚኣብሔር ዓቢ እዩ ንብሎ። ብምርካብ ብምስኣን ኩሉ እቲ እንሓልፎ ብብርታዐ ድኻም ብምርካብ ብምስኣን ኩሉ እቲ ንሓልፎ፣ ብብርታዐ ድኻም ኩሉ ንሳገሮ። ንስኻ ኣብኡ ምሳና ዘበባ ፍጡን ረድኤትና። የሱስ ጎይታና፣ ኣምላኽና ትዓቢ ካብ ኩነታትና፣ የሱስና ትዓቢ ካብ ሕቶታትና፣ ኣምላኽና ትዓቢ ካብ ኣኽራናትና፣ የሱስና ትዓቢ ካብ ማዕበላትና። ስለዚ ንኹነታትና እግዚኣብሔር ዓቢ እዩ ንብሎ። ስለዚ ንሕቶታትና እግዚኣብሔር ዓቢ እዩ ንብሎ። ስለዚ ንኣኽራናትና እግዚኣብሔር ዓቢ እዩ ንብሎ። ስለዚ ንማዕበላትና እግዚኣብሔር ዓቢ እዩ ንብሎ። ስለዚ ንኹነታትና እግዚኣብሔር ዓቢ ኣቦታትና። እግዚኣብሔር ዓብዩ ንብሎ፣ ስለዚ ንኣኽራናትና። እግዚኣብሔር ዓብዩ ንብሎ፣ ስለዚ ንማዕበላትና። እግዚኣብሔር ዓብዩ ንብሎ። ክኾነልና ክኾነልና ንምነዮ ሕቶታትና፣ መልሲ ኣብ ዘይትረኽቦ ድሌታትና፣ ብጽቡቕ ተመዝግበና መፍትሒ ንኹሉ ግድላትና። ኢኻ ኣምላኽና፣ ኣምላኽና ትዓቢ ካብ ኩነታትና፣ የሱስና ትዓቢ ካብ ሕቶታትና፣ ኣምላኽና ትዓቢ ካብ ኣኽራናትና፣ የሱስና ትዓቢ ካብ ማዕበላትና። ስለዚ ንኹነታትና እግዚኣብሔር ዓብዩ ንብሎ። ስለዚ ንሕቶታትና እግዚኣብሔር ዓብዩ ንብሎ። ስለዚ ንኣኽራናትና እግዚኣብሔር ዓብዩ ንብሎ። ስለዚ ንማዕበላትና እግዚኣብሔር ዓብዩ ንብሎ። ስለዚ ንኹነታትና እግዚኣብሔር ዓብዩ ንብሎ። ስለዚ ንሕቶታትና እግዚኣብሔር ዓብዩ ንብሎ። ስለዚ ንኣኽራናትና እግዚኣብሔር ዓብዩ ንብሎ። ስለዚ ንማዕበላትና እግዚኣብሔር ዓብዩ ንብሎ። ተስፋና ኣብ ቅድሜና በሪሁ ከይንርኢ ዝኽልክሉና ኣኽራናት ምድሪ፣ ካብ ምህላውካ ዝተላዕለ ጎልጎል ይኸውን ኣኽራን ዘበለ። ኩሉ ብስምካ እለ። ኣምላኽና ትዓቢ ካብ ኩነታትና፣ የሱስና ትዓቢ ካብ ሕቶታትና፣ ኣምላኽና ትዓቢ ካብ ኣኽራናትና፣ የሱስና ትዓቢ ካብ ማዕበላትና። ስለዚ ንሕቶታትና እግዚኣብሔር ዓብዩ ንብሎ። ስለዚ ንሕቶታትና እግዚኣብሔር ዓብዩ ንብሎ። ስለዚ ንኣኽራናትና እግዚኣብሔር ዓብዩ ንብሎ። ስለዚ ንማዕበላትና እግዚኣብሔር ዓብዩ ንብሎ። ስለዚ ንኣኽራናትና እግዚኣብሔር ዓብዩ ንብሎ። ስለዚ ንሕቶታትና እግዚኣብሔር ዓብዩ ንብሎ። ስለዚ ንኣኽራናትና እግዚኣብሔር ዓብዩ ንብሎ። ስለዚ ንማዕበላትና እግዚኣብሔር ዓብዩ ንብሎ። መርከብ እምነትና ዘናውጽ። መርከብ እምነትና ዘናውጽ ህቦብላ ንፋስ፣ ኩሉ ዝዓፍር ዝሃምም ማዕበላት፣ ቃልካ ሰሚዑ ይኸውን ህድኣት፣ ዕረፍቲ ይኾነልና ካብ ምንዋጽ። ብኣኻ ብጎይታ የሱስ፣ ንስኻ ኣምላኽና፣ ኣምላኽና ስለ ዝኾንካ፣ ኣምላኽና ስለ ዝኾንካ፣ ልብና ይሕጎስ ኣሎ ብኣኻ። ኣሰርካ ስብሒ፣ ስብሒ፣ ስብሒ እዩ ዘንጠብጥብ፣ ኣሰርካ ስብሒ እዩ ዘንጠብጥብ። ብበረኸት ይትካእ ንዘግብ፣ ንዘግብ፣ ብበረኸት ይትካእ ንዘግብ። ኣሎ ተኸቲትካ ኣሎና ባሮትካ ንጸግብ፣ ብበረኸት ቤትካ ንጸግብ። ኣሎና ደቅኻ ንጸግብ። ሃሌሉያ። ኣንታ ኩሉ ትኽእል። ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? እወ ነቶም ጸላእተይ ከም ፈትሊ መብራህቲ ኣምኪኽካ። እወ ነቶም ጸላእተይ ከም ፈትሊ መብራህቲ ኣምኪኽካ። ሓያል ኢኻ ሓያል ንርእሶም ጨቢጥካ። ሓያል ኢኻ ሓያል ኣብ ትሕተይ ኣግዚእካ። ሓያል ኢኻ ሓያል ንርእሶም ጨቢጥካ። ሓያል ኢኻ ሓያል ኣብ ትሕተይ ኣግዚእካ። እወ እወ ነቶም ጸላእተይ ከም ፈትሊ መብራህቲ ኣጥፊእካ። እወ ነቶም ጸላእተይ ከም ፈትሊ መብራህቲ ረጊጽካ። ሓያል ኢኻ ሓያል ንርእሶም ጨቢጥካ። ሓያል ኢኻ ሓያል ኣብ ትሕተይ ኣግዚእካ። ሓያል ኢኻ ሓያል ንርእሶም ጨቢጥካ። ሓያል ኢኻ ሓያል ሂብካኒ ዓወትካ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ፍሉይ ዝመስለካ። ኣንታ ፍሉይ፣ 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 ኣንታ ፍሉይ። የሱስ ናበር ፍሉይ ኢኻ። የሱስ ናበር ፍሉይ ኢኻ። የሱስ ናበር ፍሉይ ኢኻ። የሱስ ናበር፣ ናበር ፍሉይ ኢኻ። ፍሉይ ኢኻ። ኣንታ ፍሉይ፣ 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 ኣንታ ፍሉይ። ፍሉይ ኢኻ። ፍሉይ ኢኻ። ኣንታ ፍሉይ፣ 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 ኣንታ ፍሉይ። ፍሉይ ኢኻ፣ ፍሉይ ኢኻ፣ ፍሉይ ኢኻ። ዝመስለካ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ፣ ዝመስለካ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ። የሱስ ናበር ፍሉይ ኢኻ፣ የሱስ ፍሉይ ኢኻ፣ ፍሉይ ኢኻ፣ የሱስ ናበር ፍሉይ ኢኻ፣ ኣቦ ናበር ፍሉይ ኢኻ፣ ኣቦ ናበር ፍሉይ ኢኻ፣ ናበር ፍሉይ ኢኻ፣ ኣምላኽ ናበር የለን፣ ዝመስለካ የለን፣ ፍሉይ ኢኻ ፍሉይ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ ኢኻ። ሃሌሉያ። ዝመስለካ የለን፣ ኦ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ። እወ ንኣምላኽና ዝመስሎ የለን። ዝመስለካ የለን፣ እወ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ ኢኻ ፍሉይ። ሃሌሉያ። ኣሜን። ክብሪ ንኣምላኽና ይኹን። ኣምላኽና ዝመስሎ የለን፣ ዝወዳደሮ የለን፣ ኣብ ቅድሚኡ ደው ዝብል ነገር የለን። ኣምላኽ ይመስገን። ናይ ውልቂ ሕቶና ይኹን፣ ናይ ኮሚኒቲ ሕቶና፣ ናይ ሃገር ሕቶና፣ ኤቭሪቲንግ ቅድሚ እግዚኣብሔር ቀሊል እዩ። ንኣምላኽና ዝመስሎ የለን። ክብሪ ንኣምላኽና ይኹን። ንሱ በይኑ ክብሪ ክወስድ ይግብኦ እዩ። ኣሜን። እግዚኣብሔር ይመስገን። መዘምራን እግዚኣብሔር ይባርኽኩም፣ መመሊሹ ይወስኸልኩም። እግዚኣብሔር ይመስገን። መታን መመሊሾም ናብቲ ዙፋን ከቕርቡና ጸጋ ይብዝሓሎም፣ ሓይሊ ይብዝሓሎም። ኣሜን። መንግስቲ ኣምላኽ ብሓይሊ እያ ዘላ እዩ ዝብለና። ኣብ ሓድሽ ኪዳን ሓይሊ እዩ ዝዓይ። ኣሜን። የስ። ኩልኹም ሕጉሳት ዲኹም? ሕጉሳት ዲኹም? ሕጉስ ተሎ? ሃሌሉያ። እሺ፣ እግዚኣብሔር ይመስገን። ሕጉስ ወሃቢ እዩ ዝደሊ እግዚኣብሔር። ኩሉ ነገር ክትህብ ከለኻ፣ እልልታ ተሂብካ ብሓጎስ፣ ገንዘብ ተሂብካ ብሓጎስ፣ ናይ ልብኻ፣ ኣብ ልብኻ ዝተነብረ ጾር ክትህብ ከለኻ ብሓጎስ፣ ኣገልግሎት ተኾነ ብሓጎስ። ኣሜን። ሕጉስ ወሃቢ ዝፈቱ እስከ እልልታ ኢለሲ፣ እታ እልልታ ግን ናይ ሕጉሳት ኣይትመስልን እያ። እሺ፣ ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። መጀመርያ ናብ መባእን ዕሽርን እሞ ክንከይድና። መጽሓፍ ቅዱስ ክዛረብ ከሎ እግዚኣብሔር እንታይ እዩ ዝደሊ? ሕጉስ ወሃቢ እዩ ዝደሊ። ከምቲ ኣብ ልቡ ዝሓለኖ፣ ስምዒት ተደሪኹ ገለ ደይኮነሲ፣ ከምቲ ኣብ ልቡ ዝሓለኖ ሰብ ደስ ኢልዎ ክህብ እግዚኣብሔር ይደሊ። ኣሜን። ስለዚ ኣምላኽ መስገን፣ ከምቲ ዝሓሰብኩሞ፣ ከምቲ ዝሓለንኩሞ ኣብ ኢድኩም ሓዝዎ እሞ ቅድሚ እግዚኣብሔር ወዝውዝዎ። መጽሓፍ ቅዱስ ክዛረብ ከሎ፣ ኣብ ቤት እግዚኣብሔር ክትመጹ ከለኹምሲ ጥራይኩም ኣይትረኣዩ እዩ ዝብለና። ጥራይና ክንረአ ኣይደልን እዩ ኣምላኽ መስገን። ድወሃብ ነገር ካብ መዝሙር ድዩ፣ ካብ ጸጋ ድዩ፣ ካብ ሓልዮት ድዩ፣ ካብ ድንጋጽ ድዩ፣ ካብ ንብረትና፣ ካብ ርካብና ድዩ፣ ካብ ኩሉ ማለት እዩ ኣምላኽ መስገን። ንሓድሕድና ክንራኸብ ከለናሲ ገለ ክህልወና ኣምላኽ ይደሊ ማለት እግዚኣብሔር ይመስገን። እስኪ ክንባርኾ ኢና ንጎይታ። ጎይታ ንባርኸካ ኣሎና፣ እዚ ዝሃብካና ንስኻ ኢኻ። እግዚኣብሔር ስለቲ ብልግሲ ኣብ ህይወትና ትገብሮ ኩሉ ሰናይ ተመስገን። እጅኻ እግዚኣብሔር ኣቦ ደስ ኢልና ኣብ ቤትካ መዓየይቲ ዝኸውን ነገር፣ መሳርሒ ዝኸውን ነገር ናብ ቤትካ ነምጽእ ኣለና። ብክርስቶስ ኢየሱስ ስም እዚ ብምግባርና ኸኣ መመሊሽካ ጸጋ ኣባና ከተውሕስ ንጽሊ ኣሎና። ብጸጋ ጸብለል ከተብለና ንጽሊ ኣሎና። መንፈስካ ክረድኣና ንጽሊ ኣሎና። ብነገር ኩሉ ምድጋፍን ምርዳእን ክኾነልና ንጽሊ ኣለና። እግዚኣብሔር ኣቦ ዝተዋፂኡ እውን ኣብ ግቡእ መዓላ ብበረኸት ክውዕል መታን ክኽእል ብክርስቶስ ኢየሱስ ስም ንባርኾ ኣለና። ነገር ኩሉ ሽምካ ንባርኾ። ኣሜን። እሺ፣ እግዚኣብሔር ይመስገን። ኣጋይሽ ኣለኹም ዲኹም ኣብ መንጎና? መጀመርያ ግዜ ዝመጻኹም? ጆን፣ ዌልካም። ርእየካ ኣለኹ ኣብ ካምፓላ ሓውና ጆን። ካልእ መን ኣሎ? ንመጀመርያ ግዜ ዝመጸ? ሓራይ፣ ማማ ኣብ ዝርኢ ኣለኹ። ካልእ ጋሻ ዝመጸ ኣለና ድዩ? ኣይ ቲንክ ሓድሽ ገጽ ትርኢ ዘለኹ። ኦኬ፣ እወ፣ ጽቡቕ። እግዚኣብሔር ይመስገን። ኣብ ዘለኹም እሞ ትስቕ ትብሉ ኢኹም። ስምኩምን ካበይ ከም ዝመጻኹምን ክትላለዩና ኢኹም። ጉባኤ ክትላለይዎ ኢኹም ማለት እዩ። ኣምላኽ ይመስገን። ናይ ኤቤኔዘር ዌልካም ከኣ ኣሎና። ኣሜን። ኣብ ዘለኹሞ ተስኡ። ኦኬ፣ ካበይ ኢኻ መጺኻ? ካብ ናይሮቢ። ከመይ ጌርና ኢና ንቕበሎ? ያ ዌልካም። ደስ ይበልካ፣ ቤት ኣቦኻ እዩ። ኩሉ ግዜ ቤትካ እዩ ማለት። ደስ እንዳበለካ ምጻእ። ማማ? ኦኬ፣ ኣባይ ኣይበጽሐን። ካበይ መጽን? በተጋብር ካበይ? ካብ ናይሮቢ። ከመይ ጌርና ኢና ንቕበለን? ክብሪ ንኣምላኽ ይኹን። ካብ ናይሮቢ እውን ኣጋይሽ ይመጹና ኣለዉ ማለት እዩ። ኣምላኽ ይመስገን። You are always welcome። ኣጋይሽ ዘይኮንኩም ግን ድሕር ደጊም ደቂ ቤት ኢኹም። ኣሜን። ደቂ ገዛ ኢኹም። ኩሉ ግዜ ክንጽበየኩም ኢና፣ ኣብ መንጎና ክትርከቡ፣ ምሳና ሓቢርኩም ንእግዚኣብሔር ከተዕብይዎ ማለት እዩ። ኣምላኽ ይመስገን። ኣሜን። ናብ መተንባህታ ክሰግር እየ። ገለ መተንባህታታት ኣለኒ። ሓደ፣ ካብ ዝመጽእ ሰንበት ማለት እዩ፣ መደብና ንቕድሚት ክንስሕቦ መዲብና። ግን እቶም ንቕድሚት ይሰሓብ ዝበልኩም እውን ደንጊኹም መጺኹም ሎማዓንቲ። ሚት ንገብራ ዲና 10:30? I'm not sure ማለት እዩ። ግና ከ ኣምላኽ ይመስገን 10:30 ክንጅምር ኢና ሰንበት። ትምችእ ድያ? ትምችእ ድያ? ኢድኩም ክርኢ ደሊ ኣለኹ። ትምችእ እያ ትብሉ። እቶም ካልኦት ከ? ከተርክቡ ይትኽእሉ 10:30? 10:30 እኮ ቀትሪ እዩ። ምስ ጸሓየ እዩ ማለት እዩ። ስለዚ ኣምላኽ ይመስገን ልክዕ 10:30 ክንጅምር ኢና። ግዜና ብዝተኻእለ መጠን ፕሊስ፣ ብግዜ ጀሚርና ብግዜ ክንውድእ ኢና። ኩላትና ነንተዋህበና ስሎት ብዝግባእ ክንጥቀመሉ ክንፍትን ኢና ማለት እዩ። ኣምላኽ ይመስገን፣ እግዚኣብሔር ከኣ ክረዳና እዩ። ኣሜን ኣሜን ዶ ክሰምዕ? ኦኬ፣ ካልኣይ መተንባህታ፣ ንድሕሪት ንምለስ ኣለና ናብቲ ስሩዕ መደባትና ማለት እዩ። ካብ 6 ዓመት ንላዕሊ ከኣ ህፃናት ከኣ ካብ ሰንበት ክመፁ እዮም ማለት እዩ። ኣብ ናይ መን ክላስ ነበሩ? ኣብ ናይ ሰኑ ክላስ ነበሩ ድዮም? ሰኑ ናቲ ክላስ ድዮም ነይሮም? 6 ስጋብ፣ እወ። ኣብ ናይ ሰኑ ክላስ ዝነበሩ ማለት እዮም። ካብ 6 ንላዕሊ ዘለዉ ኣብ ናይ ሰኑ ክላስ ዝነበሩ ኩሎም ካብ ሰንበት ከኣ ክመፁ እዮም ማለት እዩ። እኹል ቦታ ኣለና። ተፈናቲቶም ኮፍ ኢሎም ብዝግባእ ተማሂሮም ክኸዱ ስለ ዝኽእሉ እንተጀመሩ ጽቡቕ እዩ። ምኽንያቱ እቶም ወለዶም እውን መታን ከምልኹ ዕድል ክረኽቡ ማለት እዩ። ንዖም ሒዞም ገዛ ዝተርፉ ሰባት ስለ ዘለዉ ሰሙን ክመፁ ማለት እዩ። ኦኬ፣ ተረዳዲእና? እግዚኣብሔር ይመስገን። ሳልሳይ፣ እዚኣ ሕፍስ ዝበለት መተንባህታ እያ። ዋው፣ ሃሌሉያ! እልልታ እስኪ እግዚኣብሔር ይመስገን። እንድዒ መዘምራን ብዙሕ ግዜ ኣብ መርዓ ንጥቀመሉ መዝሙር ክዝምሩ ጸኒሖም፣ መዝሙር መርዓ ከዘክረን ጸኒሑ ማለት እዩ። መርዓ መጽእ ኣሎ ብቅድሜና ኸኣ። ዌልካም ጆሲ። ጆሲ፣ ና፣ ና፣ ናብዚ፣ ና፣ ናብዚ። ክብሪ ንኣምላኽ ይኹን። ሃሌሉያ። ስለዚ ናብዞም ፍሪ ፍሪ ድበሉ ንኣቱ ኣለና ማለት እዩ። ገለ ፍርያት ከዓ ተርፉና እዮም፣ ክንበጽሖም ኢና። ኣሜን። እግዚኣብሔር ይመስገን። ስለዚ ሓውና ጆሲ ዮሴፍ ተኬ ምስ ሓፍትና ጽጌረዳ ኣሰፋው ኣብ ዓዲ እንግሊዝ ኣብ ለንደን ዘላ ሓፍትና ማለት እዩ። ኣብ ሕብረት ኣሕዋት ቤተክርስትያን እያ ተምልኽ ማለት እዩ። መዘምራን ኮይና ተገልግላኡ። ስለዚ ሕፁያት እዮም ንብል ኣለና ካብ ሎም መዓንቲ ማለት እዩ። ኣሜን። ስለዚ እግዚኣብሔር ይባረኽ። ንጆሲ ሓፁር ተገይሩሉ እዩ ማለት እዩ። ምናልባት ቁርብ ጥምታኻ እንድሕዳ ነይረን ኮይነን ሎም መዓንቲ ፈሊጠን ኣለዋ ማለት እዩ። እስኻ ዝተሓፅረልካ ሰብ ምዃንካ እግዚኣብሔር ይባረኽ። እስኪ ክንባርኾ ኢና፣ ክንባርኾ ኢና። ኣምላኽ ይመስገን። እግዚኣብሔር ክረድኦም፣ እግዚኣብሔር ክድግፎም። እስኪ ህይወቶም ኩሉ ከም ናይ እግዚኣብሔር ሓሳብን ምኽርን ክኾነሎም ክንባርኾ ኢና። እግዚኣብሔር ይባረኽ። ንሓፍትና ኣብቲ ዘላቶ፣ ንሓውና ጆሲ እስኪ እግዚኣብሔር ይደግፎም፣ ይርዳእዮም። እስኪ ሓይሎም ጉልበቶም ይኹን። ካብ ናቱ ሓሳብ፣ ካብ ናቱ ምኽሪ ሓንቲ እኳ ፈቐቕ ከይበሉ ኣብቲ ናቱ መስመር ምምላስ መታን ክከኣሎም እስኪ ክንባርኾም ኢና። እግዚኣብሔር ይባረኽ። ሃሌሉያ። ጎይታ ንባርኸካ ኣለና። ስለዚ ጽቡቕ ነገር ነመስግነካ ኣለና። ንስኻ ኢኻ ነቲ በይኑ ዝኾነ ናብ ስድራ ትእትዎ። እግዚኣብሔር ንኹሉ በብግዜኡ ጽቡቕ ትገብር ኣምላኽ ንስኻ ኢኻ እሞ፣ ስለዚ ኣብ ኣሕዋተይ ዝገበርካዮ ሰናይ ነገር ነመስግነካ ኣለና። እቺኻ እግዚኣብሔር ኣቦ ጅማሪኦም ካብ ጅማሪኦም ፍጻሜኡ ኣዝዩ መታን ክጽብቕ መመሊሽካ ክትረድኦም ብሽም የሱስ ክርስቶስ እጽሊ ኣለኹ። መመሊሽካ ክትድግፎም እጽሊ ኣለኹ። እግዚኣብሔር ኣቦ ሓሳባቶም፣ ልቦም፣ ነገራቶም ኩሉ እስኻ ሓዝ። እግዚኣብሔር ኣብ ዝገብርዎ ዘበለ ኩሉ ብቓል ኮነ ብግብሪ ዝገብርዎ ንዓኻ ንኽብሪ ክገብርዎ መታን ክኽእሉ ንስኻ ርድኣዮም። የማነይቲ ኢድካ ትደግፎም። ዘድልዮም ዘበለ ኩሉ ምልኣሎም ብክርስቶስ ኢየሱስ ሕያው ሽም። ኣሜን። ተባረኽ። Good things come to those who wait. Joe waited and he got the best of the best. ኣሜን፣ ኣሜን፣ ኣሜን። ሃሌሉያ። እግዚኣብሔር ኩሉ ግዜ ንደቁ ጽቡቕ ነገር ኣለዎ። I second to ጆ ማለት እዩ። ኣምላኽ ይመስገን፣ ጽቡቕቲ እያ። ኣሜን። እግዚኣብሔር ይባረኽ። ስለዚ ናብ ቃል እግዚኣብሔር ቀጥታ ክንከይድ ኢና። ሓውና ሳሚ ናብዚ ክዕድሞ እዩ ማለት እዩ። ኣምላኽ ይመስገን። ከመይ ጸኒሕኩም? ኩሉ ሰላም ድዩ? ንጸሊ። እስኪ ሓንሳእ ተዛረብዎ። ኣፍና ብሰሓቕ መልሓስና ብእልልታ መሊካዮ። ኣፍና ብሰሓቕ መልሓስና ብእልልታ። ኣታ ልዑል በልዎ፣ ኣታ ልዑል ክንነግር ኢና። እንታይ ተግባረ ራብካ ኩሉ። ኣሜን። እንደገና፣ እንደገና። ኣፍና ዘምሮ፣ ዘምሮ ብእልልታ። እንደገና ኣፍና ብእልልታ ኣታ ልዑል ወይ፣ ኣታ ልዑል እልልታ ኣዴታት፣ እልልታ፣ እልልታ። ኣሜን። ኣፍና፣ ኣፍና፣ ኣፍና ብእልልታ ኣፍ ብእልልታ። ኣታ ልዑል ወይ፣ ኣታ ልዑል ክንነግር ኢና ተግባረ ራብካ። ናይ መወዳእታ ኣፍና፣ ኣፍና ብእልልታ። ኣሰይ ኣፍና ብእልልታ። ኣታ ልዑል ወይ፣ ኣታ ልዑል ተግባረ ራብካ። ኣሜን። የሱስ ጎይታ እዩ። እና ስለ ክልተ ነገር ክጽሊ እየ። ርእስኹም ዝሕመኩም ሰባት ኣብ ማእኸል ኣለኹም፣ ግዜ የብለይን ሕጂ። ኩሊት ዝሕመኩም ሰባት ከኣ ኣለኹም። ኣብ ዘለኹም ካልኦት ካልእ ዓይነት ሕማም ዘለኩም ኢድኩም ኣብኡ ግበሩ፣ ክንጽሊ ኢና፣ ሽዑ ናብ ቃል ኣምላኽ ንሓልፍ ኢና። ጎይታ ብሽም የሱስ ይጽሊ፣ ሕማም ርእሲ ይለዓል። ሕማም ርእሲ ይለዓል። ብሽም ወዲ ኣምላኽ ብሽም የሱስ ሕማም ርእሲ ይለዓል። ሕማም ርእሲ ይለዓል። ኣይመለስ። ኩሊት ይለዓል። ብየሱስ ፈውሲ ይኾን። ሕማም ሕቖ ይለዓል። ጸጋማይ እግሮም ዝሕሞም ብሽም የሱስ ብርኮም ሕማም ዘበለ ይለዓል። እስከ ይለዓል በሉ። እንደገና ይለዓል በሉ። እንደገና ይለዓል በሉ። ሕማም በሉ። ተለዓል። ተለዓል። ኣሜን። ቸክ ግበሩ ከይድኩም። ብፍላይ ኩሊት ዝሓመኩም ሰባት፣ ጎይታ ነመስግነካ ኣለና። ስለ ምሕረትካ ተመስገን። ግዜና ባርኽ። መንፈስካ ኣብ ማእኸልና ይመላለስ። ኣብ ማእኸልና ብሓይሊ ይግዛእ። ከናፍረይ እግዚኣብሔር ቅዱስ ካብ ከናፍረይ ጸጋ የንጠብጥብ። ልቢ ደቅኻ ንኽብርኻ ይቀደስ። እስከ ሃሌሉያ በሉ። እንደገና፣ እንደገና ድገሞ። ሰይጣን ይስማዕ፣ ኣየራት ይስምዖ። ሃሌሉያ። ኣሜን። የሱስ ጎይታ እዩ። ክብሪ ንኣምላኽ ይኹን። እስከ ካልኣይ መጽሓፍ ጴጥሮስ ምዕራፍ 3 ንኺድ እሞ። ኣምላኽ ሰናይ፣ ኣሜን። እዛ መዝሙር ሲ ብቀዳም ንዝምራ ነርና፣ ኣፍና ብሰሓቕ እንዳበልና ትማል ማለት እዩ። ናይ ንግሆ እናጸለና ከለና እና ኣምላኽ ሰሓቕ ገብረልና እዩ ማለት እዩ። ኣሜን። እስከ ሰሓቕ ክኸውን ይበሎ፣ ተዳሎ በሎ። ካልኣይ ጴጥሮስ ምዕራፍ 3:18። ረኺብኩሞ? መጽሓፍ ቅዱስ ሒዝኩም ኣለኹም ኩልኹም? ብሓባር እስኪ ነንብቦ። One, two, three, go። እንደገና፣ ዋን፣ ቱ፣ ስሪ፣ ጎ። ኣሜን። እዚ ሃዋርያ እንታይ እዩ ዝብል ዘሎ? ሃዋርያ ጴጥሮስ ብጸጋን ፍልጠትን ዕበዩ እዩ ዝብል ዘሎ። ኣምላኽ ይመስገን። ሕጂ ኩሉ ግዜ ኣብ ክርስትና ህይወት ዘለዎ ዘበለ ኩሉ ስለ ዝዓቢ፣ ንኣብነት ሓንቲ ገረብ እቲ ዝግባእ ማይ፣ እቲ ዝግባእ ኣየር፣ እቲ ዝግባእ ማዕድን እንተ ደኣ ተረኺባ፣ ክትዓቢ ፍረ ክትፈሪ ብግዲ እዩ፣ ሓቀይ? ባይ ዲፎልት ዋላሲ ከምኡ ክተምጽእ ብግዲ እዩ። ልክዕ ንሕና ድማ እዛ ተቐቢልና ዘለና ህይወት ናይ ኣምላኽ ህይወት እያ፣ እታ ዘወ ትበሃል ኣምላኽ ህይወት እያ ውሽጥና ዘላ። እዛ ህይወት እዚኣ ድማ ከም ዝግባእ እንተ ደኣ ኮስኪስናያ፣ ከም ዝግባእ እቲ ዝግባእ ነገራት እንተ ረኺባ ክትዓቢ ብግዲ እዩ። እዚ ሃዋርያ እንታይ እዩ ዝብል ዘሎ? ኣብቲ ቅድሚኡ ብዙሕ ተዛረበ ነገር ኣሎ። ኣብ ምዕራፍ 3፣ እቲ ካልኣይ ምዕራፍ፣ ምዕራፍ 3 እንተሪእናዮሲ፣ ብዙሓት ሰባትሲ በቃ ዘላገጹ መላገጽቲ ኣለዉ ኢሉ። ዘላግጹ ዘለዉ ከዓ እንታይ እሲ? ክርስቶስ ክመጽእ ወይ ኣምላኽ ክምለስ እዩ እንተ ደኣ ኢልካዮምሲ፣ ኣዚፍ ዕሽነት ትዛረቦም ከም ዘለኻ፣ ክላእ እዚ ጽንጽዋይ ኣቦታትና ከምኡ ክብሉ ሰሚዕናዮም ኣይመጸን። እቶም ቅድሚኦም ዝነበሩ ሰባት ከምኡ ክብሉ ሰሚዕናዮም ኣይመጸን። ስለዚ እዚ ዕሽነት እዩ፣ ከምኡ ዝበሃል የለን። ሽዑ እቲ ሃዋርያ እንታይ ኢሉ? ኣቱም ኣሕዋተይ ከምኡ ኣይኮነን ኢሉ። ኣምላኽሲ ኩሉ ሰብ መታን ክድሕን ኢሉ። ሓቀይ? ወላ ሓደ ክጠፍእ ስለ ዘይደልሲ እንታይ ይገብር ኣሎ? ይጽመም ኣሎ፣ ይዕገስ ኣሎ። ግን ክትፈልጥዋ ዝግብኣኩም ነገር ግን ሓደ ነገር ኣሎ ኢሎም። ንሱ ድማ ኣብ ቅድሚ እግዚኣብሔር ሓንቲ መዓልቲ እንታይ እያ? ብኻልእ ቋንቋ እንታይ ማለት እዩ? ኣብ ዘለኣለማውነት ታይም ዝበሃል የለን። ንኣምላኽ እግዚኣብሔር ብግዜ እኳ ዝዓይ እንተኾነ፣ ኣብ ኣምላኽ ግን ግዜ ዝበሃል የለን። ኢተርኒቲ እዩ። ዝነበረን ዘሎን ዝመጽእን ዘለኣለም እዩ ዝነብር እሱ። 1000 መዓልቲ ሓሊፈንሲ ሓንቲ መዓልቲ ኣብ ቅድሚ ኣምላኽ። ሓንቲ መዓልቲ ከም 1000 መዓልቲ ክገብራ እግዚኣብሔር ይኽእል እዩ። ስለምንታይ ተራኢልኩም? ዘለኣለማዊ ስለ ዝኾነ። ሽዑ ኣብ 17፣ ኣብታ ጥቕሲ 17 እሞ ንዕናይ እንታይ ኢሉ? ደጊም ኣቱም ፍቑራተይ ኢሉ፣ ደጊም ኣቱም ፍቑራተይ፣ ነዚ እናፈለጥኩሞሲ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ሸተት ከይትብሉ፣ ንየማን ንጸጋም ከይተብሉ፣ ካብ ናይ እግዚኣብሔር ሓሳብ፣ ካብ ናይ እግዚኣብሔር ምኽሪ፣ ካብቲ ኣምላኽ ዝረኣየኸልኩም፣ ካብቲ ኣምላኽ መዲብዎ ዘሎሲ ንየማን ጸጋም በቶም ስዲ ዝኸዱ ሰባት ከምዚ ኢልኩም ከይትወድቁሲ እንታይ ግበሩ? ተሓለዉ። ነዚ ጳውሎስ ንጢሞቴዎስ እንታይ ኢሎስ? ኣታ ወደይ ኢሉ፣ ኣብ ጸጋ ኣምላኽ እንታይ ግበር ኢሎ? ደልድል ኢሎ። ኣታ ኣብ ጎንኹም ዘለኹም በሎ፣ ኣታ ሓወይ በሎ። ኣብ ጸጋ ኣምላኽ በሎ። ደልድል፣ ኣጆኹም፣ ኣጆኹም፣ ኣታ ሓወይ በሎ። ኣብ ጸጋ ኣምላኽ ደልድል። እሲ ሽዑ እንታይ ኢልዎም? ከምዚ ስዲ ዝኾኑ ሰባት ኣለዉ። መዕገርገር ሰባት ዝኾኑ ኣለዉ። ሓሰት ዝምህሩ ሰባት ኣለዉ። ጳውሎስ ኣብ ገለ ስፍራ እንታይ ኢሉሲ? ኣቤት እቶም ዘዕጉርጉኹምሲ ተዝቑረጹ ኢሎም። ተዝቑረጹ፣ ካብ ማእከልኩም እንታይ ዝኾኑ? ተዝቑረጹ። ኣብ ገለ ከዓ እንታይ ኢሉስ? ወልፋሳት ከዓ ኢሉና ኣሎ። ከምዚ ዓይነት ሰባት ኣብ ማእከልኩም ኣለዉ። ነገር ግን ኢሉ፣ ብጸጋ ኣምላኽ ደኣ እንታይ ግበር? ዕበ። ሕጂ ግዜ የብለይን ሕጂ ብዛዕባ ጸጋ ኣምላኽ ክዛረብ፣ ግን ሎማዓንቲ እንታይ ክብል ሓሳብ ክርኢ ደሊ? ጸጋ እንታይ ማለት እዩ? ጸጋኸ እንታይ ይገብር? ጸጋኸ እንታይ ኣይኮነን ዝብል ሓሳብ ኢና ክንርኢ ሎማዓንቲ። ዳሕራይ ግዜ እዛ ሰንበት እዚኣ ተቐጽቀጽ ዘይኮነስ፣ እታ ሓንቲ ካልእ ግዜ ሰንበት ብዛዕባ ጸጋ ከመይ ጌርና ንዓቢ ዝብል ሓሳብ ኢና። ሎሚ ግን ጸጋ ዝበሃል ሓሳብ ስለምንታይ መሲልኩም? ኣብ ዘበንና ጸጋ ተቐቢልካ ኢልካሲ ከም ድላይካ ትኸይደሉ ዘበን ምሻሎ። ጸጋሲ ካብ ሓጢኣት፣ ባይ ዘ ወይ፣ ጎይታ የሱስ ክርስቶስ ኣብ መስቀል ክውዕል ከሎ እኮ ንሓጢኣት ስለ ዝጸልኦ እዩ። እግዚኣብሔር ኣቦ ኣንጻር ሓጢኣት ስለ ዝኾነ ጎይታ እንታይ ገይሩ? ናብ መስቀል ውዒሉ። ብጸጋ ድሒንና፣ ብጸጋ ምስ ሓና፣ ብጸጋ ስለ ዝተቐበልና ከም ድላይና ክንመላለስ ኢሉ ኣይኮነን። ብዙሕ እዋን ንዛረቦ ዘረባ ኣሎ። ኣምላኽ እኮ ልቢ እዩ ዝርኢ። እዎ፣ ልቢ ብርኢ። ንኣብነት መጽሓፍ ቅዱስ ክዛረብ ከሎሲ ክዳና መንዝራ ዝበሃል ኣሎ፣ ሓቀይ? ኢሉ እንድዩ። ክዳና መንዝራ። ሕጂ ሓንቲ ሰብ ክዳና መንዚራ ክትመጽእ፣ ኣንታ ሓፍተይ ተደኣሲ፣ ኖ፣ ኣምላኽ እኳ ልቢ እዩ ዝርኢ። ልብኺ ከምኡ ዝደለየ እንዲኹም ጌርኪ ዘለኺ ደኣ። ዎ፣ ኣምላኽ እኮ ልቢ እዩ ዝርኢ። እቲ ናትካ ነጸብራቕ እኮ ኣብቲ ልብኻ ዘሎ ነገር እዩ። ያ። ስለዚ ክዳና መንዝራ እንተ ደኣ ሃልዩ፣ መጽሓፍ ቅዱስ እናተልዮ ሕጂ ክዳና መንዝራ ጌርና ክንመጽእ የብልናን ማለት እዩ። ነገር ግን ሰባት እንታይ እዮም ዝገብሩ ዘለዉ? ሕጂ ሪኹም ብሽም ጸጋ፣ ብስም እቲ ዝፈሰሰ ናይ መስቀል ውዕለት፣ ብስም እቲ እግዚኣብሔር ዝገበሮ ነገር ግን ከም መጋበር ረብሓ ወይ ድማ ከም መሸፈኒ፣ ከም መሸቀጢ። ጴጥሮስ እንታይ ኢሉ መሲልኩም? ቀዳማይ ጴጥሮስ ምዕራፍ 2 ድዩ 16 እንታይ ኢሉሲ? እስከ ንበለይ ቀዳማይ ጴጥሮስ 2:16 ተዘጋገ። ብሽም የሱስ ከም ቦየ። ከም ውጹኣት ሓራ፣ ከም ኣገልገልቲ ኣምላኽ እምበር፣ ከም ውጹኣት ሓራ፣ ከም ኣገልገልቲ ኣምላኽ እምበር፣ ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኹኑ። ከምቶም ነቲ ሓርነት ብስም ጸጋ ዝሽቅጡ ሰባት። ገላትያ ከምኡ ኢሉ። ክርስቶስ ሓራ መታን ክንወጽእ ሓራ ኣውጺኡና እዩ፣ ሓቀይ? 5፣ ምዕራፍ 5፣ 13 ሽዑ እንታይ ኢሉ? ከም ውጹኣት ሓራሲ ኢሉ ሽዑ። ሓራ ኢኻ እንዳልካ ከም ድላይካ ክትከይድ ከለኻሲ ንስጋሲ ምኽንያት መለዓሊ ኣይትግበሮ ኢሉ ኣብ ገላትያ። ሕጂ ጸጋ እንታይ ማለት እዩ? ጸጋ ኸ እንታይ እዩ ዝገብር እንተ ደኣ ተረዲእና፣ ብዝመጸ ጋሻ ትምህርቲ፣ ብዝመጸ ጋሻ ሓሳብ ጥዑም ዝመስል ንኣእዛንካ ዘስሓይ ወይ ድማ ንኣእዛንካ፣ I believe ክርስትያን ኮይኑ ክንዕወት ፍቓድ ኣምላኽ እዩ፣ I believe። The best life ክነብር ፍቓድ ኣምላኽ እዩ፣ I believe። ግን ኣብ ዋዳጋ ዕዳጋ ኣብ ሓጢኣት እንዳኸድካ፣ ኣብ መገድኻ እንዳኸድካ፣ ምኽሪ ኣምላኽ፣ ሓሳብ ኣምላኽ ዘይብሉ ነገር እናገበርካሲ፣ ብጸጋ እየ ድሒነ እናበልካ ሽቅጦ ሸቐጥ ቃል ኣምላኻዊ ኣይኮነን። መጽሓፍ ቅዱሳዊ ትምህርቲ ኣይኮነን። መን ኢልዎ በዘይገድስ፣ ከምዚ ዓይነት ትምህርቲ መን ኢልዎ በዘይገድስ፣ ምኽሪ ናይ ተመን እዩ። መን ኢልዎ በዘይገድስ፣ ፍሉጥ ሰብ ክኸውን ይኽእል እዩ፣ ዓቢ ሰብ ክኸውን ይኽእል እዩ። ናይ ሲኦል ምኽሪ እዩ። ስለዚ ቀዳማይ ጸጋ እንታይ እዩ ዝገብር ተዳ ኢልና፣ መጀመርያ ጸጋ ማለት ብኸምኡ ካብ ኣምላኽ ዝወሃበና እዩ። ካብ ምሕረቱ ዝተላዕለሲ እግዚኣብሔር ዘይግብኣና ክነስሲ ብኸምኡ እግዚኣብሔር እንታይ ገይርና ሂብና ንዓና ኣምላኽ ዝግብኣና ኣይኮነን። ብኻልእ ቋንቋ ንሕና ኣብ መስቀል ክንውዕሎ ዝግብኣና ጎይታና ኣብ መስቀል ውዒሉ። ንሕና ክንመውት ዝግብኣና ጎይታና ኣብ መስቀል መይቱ። ንሕና ክንዋረድ ዝግብኣና ጎይታና ኣብ ክንዳና ተዋሪዱ። እግዚኣብሔር ጻድቕ ስለ ዝኾነ ምስ ሓጢኣት ድማ ርክብ ስለ ዘይብሉ ንሓጢኣትን ዓመፃን ኣበሳን ድማ ከቕፅዖ ስለ ዘለዎ ብምሉእ ሓጢኣት ኣብ ክርስቶስ ምስ ቀፅዖ ነቲ ናይ መስቀል ውዕለት ምስ ኣመናዮ ሓጢኣትና ወሲዱ ጽድቂ ሂብና። ኣብ ቅድሚ ኣምላኽ እንታይ ተቖፂርና? ጽድቂ ኣምላኽ ተቖፂርና። እዚ እንታይ ይበሃል? ጸጋ ይበሃል። ከምዚ ዝኾነልና ምኽንያት ግና እንታይ መሲልኩም? ቲቶስ ምዕራፍ 2 ክዛረብ ከሎሲ እንታይ ኢሉ? ምዕራፍ 2 ኣብ 14 15 እንታይ ኢሉስ? ብኡ ኣሚንና ኢሉ። ጎይታ የሱስ ክርስቶስ ኣብ መስቀል ዝወዓለሲ ብኡ ኣሚንና ክንድሕን ጥራይ ኣይኮነን ኢሉ። ኖ፣ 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 ከምኡ ጥራይ ኣይኮነን ኢሉ። እንታይ ደኣ? ንኣምላኽ ንዕኡ ዝቐንኡ ሰናይ ግብሪ ዝቐንኡ ሰባት መታን ክትኮኑ ኢሉ ኣምላኽ ይመስገን። ብኻልእ ቋንቋ እንታይ ማለት እዩ? ከም ናይ እግዚኣብሔር ሓሳብ፣ ከም ናይ እግዚኣብሔር መገዲ፣ ከም ናይታ ሰማያዊት ዓለም፣ ከም ውሉድ ኣምላኽ፣ ከም ናይ እግዚኣብሔር ሰባት ክንመላለሶ ዝግብኣና መገዲ ኣሎ። ነዚ ቃል ኣምላኽ እንታይ ኢሉ? ውፁ ኢሉ። ሓቀይ? ካብ ማእኸሎም እንታይ ግበሩ ኢሉ? ተፈለዩ። ርኹስ ዘበለ እንታይ ግበሩ? ኣይትተንክዩ። እዚ ናይ ብሉይ ኪዳን ትምህርቲ ኣይኮነን፣ ናይ ሓድሽ ኪዳን ትምህርቲ። ስለዚ ብሽም ጸጋ ዝሽቀጥ ሸቐጥ ጌጋ እዩ፣ መጽሓፍ ቅዱሳዊ ኣይኮነን። ስለዚ ቀዳማይ ጸጋ እንታይ ዝገብር እንተ ኢልና፣ ክንድሕን። ሰብ ብሰንኪ ሓጢኣት ካብ ኣምላኽ ተፈልዩ ነይሩ። ሮሜ ምዕራፍ 6 ክዛረብ ከሎ እንታይ ኢሉሲ? ዓስቢ ሓጢኣት ሞት ኢሉ። ሓቀይ? ጸጋ ኣምላኽ ግና፣ ውህበት ጸጋ ኣምላኽ ግና ቤት ክርስቶስ እንታይ እዩ? ናይ ዘለኣለም ህይወት። ስለዚ ቀዳማይ ጸጋ እንታይ እዩ ዝገብር እንተ ደኣ ኢልኩምኒ፣ ምስ ኣምላኽ እዩ ዘተዓርቀና፣ ክንድሕን እዩ ጸጋ ዝወሃበና። ቅድሚ ኣምላኽሲ ቅቡላት ወይ ቅኑዓት ወይ ድማ የስ እግዚኣብሔር ኣቦ ንዓና ክርእየና ከለስ፣ በቲ ደም ሓሊፉ ክርእየና ከለሲ፣ ንስኻ ጻድቕ ኢኻ ይብለካ እግዚኣብሔር። እዚ እንታይ እዩ ሕጂ ተዋሂብካ? ንዓኻ ጸጋ ተዋሂብካ ማለት እዩ። ኣምላኽ ይመስገን። ስለዚ ናይ ቀዳማይ ጸጋ ትርጉም እንታይ እዩ? ወይ ጸጋ እንታይ እዩ ዝገብር ተዳ ኢልና፣ ክንድሕን እንታይ ተዋሂብና? ጸጋ ተዋሂብና። ሰብ ዝገበረ እንተገበረ፣ ሰርሐ እንተሰርሐ፣ ናቱ ጽድቂ ጽዩቕ ጨርቂ ስለ ዝኾነ ክድሕን ስለ ዘይክእል፣ እቲ እንኮ መድሓኒ መን እዩ? ክርስቶስ እዩ። ኣምላኽ ይመስገን። ኣይኮነን ድዩ? እስከ ጎይታ በሎ፣ ስለ መስቀል በሎ፣ ስለ ደምካ በሎ፣ ተመስገን። ኣነ በሎ፣ ሓራ ወጼ፣ ሓራ ወጼ፣ ሓርነተይ ግና በሎ፣ መሸፈኒ ኣይገብሮን እዩ። ኣሜን። እሲ ጸጋ ዝተዋሃበና ሲ በቃ ቅድሚ ኣምላኽ ቅቡላት ክንከውን እዩ። ነዚ ኤፌሶን ክዛረብ ከሎ እንታይ ኢልሲ? ሓደ እኳ ከይምካሕሲ ኢሉ፣ ብእምነት ብጸጋ ኢኹም ዝደሓንኩም፣ ካብ ግብሪ ኣይኮነን። ብእምነት ኢኹም ድሒንኩም ዘለኹም። ስለዚ ኣብ ቅድሚ ኣምላኽ ቅቡላት ዝገበረና እግዚኣብሔር ክርእየና ከሎ፣ የስ መንግስቲ ክትወርስ ኢኻ፣ ሰማያት ክትኣቱ ኢኻ ዝብለና ዘሎ እግዚኣብሔር፣ ነቲ ናይ መስቀል ውዕለት፣ ነቲ ክርስቶስ ዝገበሮ ግብሪ ተፈጸመ ዝበሎ ምስ ተፈጸመ፣ ምስ ኣመንናዮ፣ ምስ ተቐበልናዮ። ሮሜ ክዛረብ ከሎ እንታይ ኢልሲ? ሰብ ብልቡ ኣሚኑ እንታይ ይገብር ኢልዎ? ብኣፉ ተኣሚኑ እንታይ ይገብር? ስለዚ ክትጸድቕ ሕጂ ግዳም ኣይኮነን ክትከይድ ዘለካ። ክትጸድቕ ብዙሕ ግብሪ ኣይኮንካን ክትገብር ዘለካ። ግብሪ ጽቡቕ እዩ ንዓይኩም። Don't misunderstand me። ግብሪ ንሕና ንገብር ክንጸድቕ ኣይኮናን። ጸዲቕና ኢና ግብሪ ንገብር። ክትጸድቕ ኢልካ ትገብሮ ግብሪ ንኣምላኽ ዝገበርካ ሕጉስ ኣይኮን። ስለ ጸደቕካ ግን ናይታ ጸደቕካ፣ ናይታ ተቐቢልካ ዘለኻ ናይ ኣምላኻዊ ህይወት ኣባኻ ዘላ ትዓይ ዘላ ናይ እግዚኣብሔር መንፈስ እንታይ ይገብረካ? ፍረ ንክትፈሪ ይገብረካ። ኣምላኻዊ ዝኾነ ህይወት፣ ከምዚ ሄልዚ ዝኾነ ላይፍ ስታንዳርድ ኣምላኽ ርእይዎ ሲ ዕጣር ዘይብሉ ከም በዓል ዳንኤል ብኣኹም ዝሰፈርኩ ወደይ ዝብሎ እግዚኣብሔር። ኣምላኽ ርኢካ ከም በዓል ዮሴፍ። በዓል ዮሴፍ እኳ ኣብ ብሉይ ኪዳን ኮይኖም ናይ ሓድሽ ኪዳን ነብራ ዝነብሩ እኮ እዮም። ኣብ ቅድሚ ኣምላኽ ሲ ከመይ ገይረ? ኣብ ቅድሚ ሰብ ኢሎም? ንሕና ኣብ ቅድሚ ሰብ ኢና ንነብር። ኣምላኽ ይሰውረና። ራሁም ጸጋ እንታይ ኢና ሕጂ ርኢኹም፣ ኣብዚ ምናልባሽ ሓደሽቲ እንተ ኣለኹም፣ ክትድሕኑ እንተ ደሊኹም፣ ሲምፕል፣ ንክርስቶስ የሱስ ምቕባል። ብኦንላይን ትከታተሉ ሰባት እንተለኹም፣ መን እዩ እታ መገዲ ሓቂ ዘርእየና? ከመይ ጌርና ኢና መንግስቲ ኣምላኽ ንኣቱ ትብሉ? ሲምፕል፣ ንክርስቶስ ምቕባል። ሽዑ ልክዕ እዚኣ ምስ ተቐበልካ፣ እግዚኣብሔር ጸጋ ይቆጽራ እሞ፣ ኣብ ቅድሚ ኣምላኽ ትመጽእ ከለኻ ትብዓት ኣለካ። ናይ ትማሊ ሓጢኣትካ እግዚኣብሔር እንታይ ይገብሮ? ይደምስሶ። ኣብ ባሕሪ ምርሳዕ እንታይ ይገብሮ? ይጀችዎ። ድሕሪኡ ግን ኣለዎ። ድሕሪኡ ግን ካልእ ቀጻሊ ናብራ ክንነብሮ ዝግባኣና ነገር ኣሎ። ኤፌሶን እስከ ንበለይ ምዕራፍ 2። ኤፌሶን 2:5። እሺ፣ ብሽም የሱስ ከምቤ። ንኣና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም። ሕጂ ብምንታይ ኢኹም ዝደሓንኩም? ሮሜ ምዕራፍ 3 ከ እንታይ ይብል? ኩሎም ሓጢኦም ክብሪ ኣምላኽ ስኢኖም፣ ስለስ በቲ ቤት ክርስቶስ ተረኽበ በጃ ምሕላፍ ብኸምኡ ብጸግኡ እንታይ ገብሩ? ብምንታይ? ኣረኩም ሓንሳእ ኣልዕሎ። ጎይታ በሎ። ስለ ዝውዕሎ ዝተመስገን። እስኪ መልእክቱን ክንኩ ሓንሳእ ጸሊብ እዚ ነገር እዚ። ጎይታ ተመስገን፣ ኣመስግኖ፣ ጃስ ተመስግኖ። እንዲህ ለሃላ ሮሃና ማሰከ ለሃላ ቦስ። ስለ ምድሓን ተመስገን በሎ። እንዲህ ለሃላ ሮሃና ማሰከ ለሃላ ሮሃና ሞስ። ስለ ምድሓን ተመስገን በሎ። የስ ሎርድ፣ ተመስገን ስለ ምድሓን። ስለ ናይ መስቀል ውዕለት ተመስገን። ኣሜን። የስ ሎርድ፣ ተመስገን። ረኹም ቅዱሳን፣ ኣብ ቅድሚ ኣምላኽ ቅቡላት ክንከውን ዝገበረና እንታይ እዩ ኢልኩምና? እቲ ናይ መስቀል ውዕለት። ሕጂ ብዛዕባ ጸጋ ክንሓስብ ከለና ድማ ጌጋ ዝኾነ ርድኢት ከኣ እንታይ እዩ? በቃ ጸጋ ናጻ ህያብ እዩ። የስ፣ ኦፍ ኮርስ፣ ናጻ ህያብ እዩ ካብ ኣምላኽ። ናጻ ህያብ ደኣ ይኹን እምበር ክቡር ደም የሱስ እዩ ተኸፊልሉ። ከምዚ ብናጻ ዝመጸ ኣይኮነን፣ ርካሽ ኣይኮነን፣ ሕሱር ኣይኮነን፣ ኣዝዩ ክቡር እዩ። ኣይኮነን ድዩ? ሕጂ ርኣዩ፣ ዝተኸፍለ ዋጋ ስለ ዘይተረዳእና ሓደ ሓደ ግዜ እንታይ ኢና ንገብር? ድላይካ እንዳገበርካሲ፣ ኖ፣ ኖ፣ ብጸጋ እኮ እየ ድሒነ። ጸጋሲ ሓጢኣት ክትገብር ላይሰንስ ኣይበካን፣ ኣት ኤኒ ኮንዲሽን። ሓጢኣት ክትገብር፣ ሓደ ሰብ ታኽል ሰሚዐሲ፣ እንተ ደኣ ጸጋሲ ኢሉ፣ እንተ ደኣ ንሓጢኣት ኢንካሬጅ ዝገብር ኮይኑ፣ ጸጋ ኣይኮነን ሰዓሪ ኢልዎ። It's not a grace, it's grace ኢልዎ ማለት እዩ። እሲ፣ ያ፣ እሲ ሕጂ ጸጋ ተቐቢልና ዘለና ሲ ልክዕ እታ ናይ እግዚኣብሔር ህይወት ምስ ተቐበልናዮ፣ ንኣምላኽ ምስ ሰመርናዮ፣ በቲ ናይ መስቀል ውዕለት ምስ ተረዳእና፣ ምስ ተቐበልናዮ፣ ኣብ ልብና ምስ ተሓትመ፣ ብድሕሪኡ ኣምላኻዊ ዝኾነ ላይፍ ስታንዳርድ ክንነብሮ ዝግባኣና ናብራ ኣሎ እሱ ኸኣ። ስለዚ ካልኣይ ጸጋ እንታይ እዩ ዝገብር ተልኩምኒ? ኣብዛ ዓለም እዚኣ ክንነብር እንከለና ነቲ ዘይከኣል ነገር ክንክእሎ ሓይሊ ዝህበና እንታይ እዩ? ጸጋ እዩ። ቀዳማይ ንክንድሕን እንታይ ተዋሂብና? ጸጋ ተዋሂብና። ካልኣይ ድማ ኣብዛ ምድሪ እዚኣ ክንነብር እንከለና ከምቲ ናይ እግዚኣብሔር ሓሳብን ምኽርን እቲ ኣምላኽ ዝደልዮ ላይፍ ስታንዳርድ ክንነብር መታን እንታይ ተዋሂብና? ጸጋ ተዋሂብና። ቃል ኣምላኽ ክዛረብ ከሎ ኣብ ቲቶስ ምዕራፍ 2:11 እንታይ ኢሉ? ጸጋ ኣምላኽ ተገሊጹ እሞ ንኹሉ ሰብ እንታይ ኣምጺኡ? እቲ ጸጋ ኣምላኽ ተገሊጹ ኢልዎ ዘሎ ሕጂ ንመን እዩ? ንክርስቶስ እዩ። ክርስቶስ ተገሊጹ እዩ። እንታይ ሒዙ መጺኡ? ክርስቶስ ጸጋ ሒዙ መጺኡ። ቀጽል ፓስተር ሽዓ ኣንብበለይ። ኤፌሶን 2:11 ክሳብ 14። እሺ፣ ብሽም የሱስ ከምበ። ስለዚ ኸኣ ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም እተባሃልኩም ዘክሩ። ቲቶስ 2:11። እሺ፣ ረኺበያ ኣለኹ፣ ኣነ ከንብባ እየ። ከንበልካ ኢለ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና የሱስ ክርስቶስን ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና ሕጂ ኣብዛ ርኣዩ። ዓለም እዚኣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ፣ ቀጽል። ብጥንቃቐን፣ ኦኬ። ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። ቀጽለለይ እሞ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ ከንጽህ ኢሉ እዩ ነፍሱ በጃና ኣሕለፈ። እወ። ሕጂ እቲ ቀዳማይ ከም ዝበልኩ ብጸጋ ኢና ድሒንና፣ ክንነብር ከለና ብጸጋ ምስ ደሓንና ግና ብድሕሪኡ ክንነብሮ ዝግባኣና ናብራ ኣሎ። እዚ ናብራ እዚ እቲ ቀደም ዘይከኣል ኣብ ብሉይ ኪዳን ግበርዎ፣ ግበርዎ፣ ግበርዎ ተባሂሉ ክግበር ዘይከኣል ሓይሊ ግና ኣብ ሓድሽ ኪዳን እግዚኣብሔር ንሕና ከምቲ እሱ ዝደልዮን ከምቲ ሓሳቡን ከም ምኽሩን ክንመላለስ ናይ እግዚኣብሔር ጸጋ ኣብ ልዕልና በዚሑ እዩ። ነዚ ቲቶስ እንታይ ኢለስ ጸጋ ኣምላኽ ተገሊጹ ንኹሉ ሰብ ምድሓን ኣምጺኡ ምስ በለሲ፣ ሽዑ ክርስቶስ ክመጽእ እዩ። እታ ዓባይ፣ እታ ቀዳመይቲ ናይ ክርስትያን ተስፋ እዚኣ እያ። ክመጽእ እንከሎ ግና ኢሉ ሽዑ ነቲ ንዕኡ ነገር እናተጸበናሲ በዘይ መንቀብ መታን ክንርከብ፣ ቀዳማይ ተሰሎንቄ 5:25፣ በታ መዓልቲ ምጽኣት ጎይታሲ በዘይ መንቀብ መታን ክንርከብሲ ብዘሎ ነፍስኹም ስጋኹም በዘይ መንቀብ ክርከብ እንታይ ይገብር ኢሉ ይተሓሎ ኢሉ ሓቀይ። ሽዑ እንታይ ኢሉ? ዓለማዊ ትምኒት ክሒድና ኢሉ ኣብዛ ዓለም እዚኣሲ ኢሉ ብጽድቂ ብኣምልኾ ብቅድስና ክንነብር ይምህረና። መን እዩ ዝምህረና ዘሎ? እስከ ጸጋ በሉ። ጸጋ እንታይ ይምህረና? ብቅድስና በሉ፣ ብጥንቃቐ በሉ፣ ክንነብር ይምህረና ኣሎ። መን? ጸጋ። ሪኹሞ? ስለዚ ሕጂ ሪኹም፣ ጸጋ ዝተዋህበና ሲ ከምቲ ኣምላኽ ዝደልዮ ላይፍ ስታንዳርድ ኮይና ክንነብር መታን፣ ሰብ ብክእለቱ ብዓቕሙ ብሓይሉ ክገብሮ ስለ ዘይክእል፣ እግዚኣብሔር ግና እንታይ ሂብና? ጸጋ ግራንት ገይርና ማለት እዩ። ሕጂ እንታይ ኢኻ ትገብር ዝግባእካ? ዝኾነ ነገር ኣብ ህይወትካ ዘሸግረካ ነገር እንተሎ፣ ሓጢኣት ልብኻ እናጸልኦ ከሎ፣ ሮሜ ምዕራፍ 7 ከመይ ኢሉ ጳውሎስ? ምግባር ፍቓድ ኣለስ ኣብ ልበይሲ ምግባር ሰናይ ኣለኒ ኢሉ፣ ግን ኣይከኣልኩን ኢሉ፣ ሓቀይ? ወይ ኣነ መግዱር ሰብ ኢሉ። ሽዑ ካብቲ ናብ ሞት ዝወሰደኒ ሰልጋይስ መን ኮን ከናግፈኒ? ምሰለ ሽዑ ምዕራፍ 8 መሊስዎ ኣሎ ጳውሎስ። ነገር ግን እንታይ ኢና ንገብር? ሓደ ሓደ ግዜ ንሕና ሕጂ እቲ ነገር ክፉእ ምዃኑ፣ ሓጢኣት ምዃኑ እናተረዳእና እንከሎ፣ ክንዲ ኣእዳውና ምስ ናይ ልብና እግዚኣብሔር ነልዕል እሞ ጸጋ ንሓትት፣ እንታይ ንገብር? ነቲ ሓጢኣት ንሽፍኖ ንፍትን፣ ወይ ድማ ጥቕሲ ንደሊ። ጥቕሲ ንደሊ። እንታይ እዩ ሕጂ? በቃ ኖ፣ ብጸጋ እኮ እየ ድሒነ። ኖ፣ ብጸጋ እኮ ሓንሳእ ተዋሂነ። ኖ፣ ሕጂ በቃ እቶም ክርስቶስ የሱስ ዘለዉ ኩነኔ የብሎም ንብል። ነብስና ኣይነተዓሻሹ። እግዚኣብሔር ጻድቕ እዩ። ነፍሲ ወከፍ በደልን ሓጢኣትን ድማ እግዚኣብሔር ካይቀጽዖ ኣይገብረን እዩ፣ ኣይገድፎን እዩ ኢሉ መጽሓፍ ዕብራውያን። ረእዩ፣ ቀዳማይ ዮሃንስ ምዕራፍ 3 ክዛረብ ከሎ እንታይ ኢሉ? ረእዩ ኢሉ፣ ውሉድ ኣምላኽ ኢና ኢሉ፣ ሓቀይ? ከምኡ ዳይና፣ ሓቀይ? ዓለም ንዑ ይፈጥን፣ ንዓና እንታይ ይገብረና ኣይትፈልጠና። እንታይ ከም ንኸውን ኣይተገልጸን፣ ንሱ ከም ዝግለጽ ግና ነቲ ከም ዘሎ ክንሪኦ ንዑ ከም ንመስል ሓደ ነገር እንታይ ንገብር? ንፈልጥ። ሽዑ ኣብ ፍቕዲ 3 እንታይ ኢሉ? እዛ ተስፋ እዚኣ ዘላቶ ኢሉ። ኣየንቲ? እቲ ኣምላኻዊ ህይወት ዘሎ ተስፋ ዘላቶ ሲ ከምቲ ንሱ ንጹህ ዝኾነ ርእሱ የንጽህ። ኣብ ካልእ ጽሑፍ እንታይ ይብሎ? ርእሱ የንጽህ፣ ርእሱ ይሓሉ፣ ርእሱ እንታይ ይግበር? ይፍለ። ሕጂ እንታይ ኢና ንብል ዘለና? ናይ እግዚኣብሔር ጸጋ ስለ ዝተቐበልና ኣምላኻዊ ዝኾነ ህይወት፣ እቲ ከምቲ ኣምላኽ ዝደልዮ ሓሳብ፣ ከምቲ ኣምላኽ ዝደልዮ ነገር፣ እግዚኣብሔር ሲ ብዒንቱ ርኢናሲ የስ ወልዳ እንደብለናስ ነው ይተቐበልኩም ኣለና። እዚ ክኸውን እንተ ደኣ ኮይኑ ግን ብክእለትና ብዓቕምና ብሓይልና ክኸውን ስለ ዘይክእል እግዚኣብሔር እንታይ ሂብና ኣሎ? ጸጋ ሂብና ኣሎ። ስለዚ ኣብ ዝተፈላለየ ኩነታት ዘለኹም፣ ሓጢኣት ዘሸግረኩም ሰባት፣ ምናልባሽ ጸገም ዘለኩም፣ ምናልባሽ whatever it is፣ ናይ እግዚኣብሔር ጸጋ ዘየልዕሎ ነገር የለን። እግዚኣብሔር ካባና እንታይ እንተልኩም ከና ልብና ምስ ኣእዳውና እንታይ ምበለ? ጎይታ ርዳእኒ ሕጂ ጸጋኻ ኣብዚ ልቐቆ። ኣእዳውኩም ኣልዕሉ፣ ጽልየልኩም ኣምላኽ መስገን። ጸጋ እዚ ሎማዓንቲ እውን ኣቬላብል እዩ። ጸልዩ ኣሕዋተይ፣ ሓንሳእ ጸልዩ። ዲል ሃላ ብሮ ሃላ ባና ማሴ። ጸልዩ። ጸጋ እዚ ኣብ ልዕለይ ይምጻእ በሉ። ኣምላኻዊ ዝኾነ ህይወት ክነብር ሓይሊ ኣብ ልዕለይ ይኹን በሉ ሕጂ። ይል ሃላ ብሮ ሃላ ባሃና ግልሃና ሴኬ ሃላ ብርሃና ሞስ። የላ ብሮና ና ማሴ ክል ሃና ማሴ። ሎ ብርሃና ግልሃና ሴክ ሃላ ሃና ግሃና ማሴ ክል ሃላ ቦሴ። ሊላ ራሃና ለሃላ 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 ግሃና ሼክ ሃላ ቦሴ። ጎይታ ብሽም የሱስ ይጽሊ ኣለኹ፣ ኣብ ልዕሊ ደቅኻ ጸጋ ይኹን። ሓይሊ ሓጢኣት ይሰበር፣ ምኹይነት ይሰበር፣ ጸልማት ይሰበር። ጸጋ ኣብ ልዕሊኦም ይኹን፣ ሓይሊ ኣብ ልዕሊኦም ይኹን። ኣብ ልዕሊኦም ጸጋ ይለቐቕ፣ ጸጋ ይለቐቕ። ጥሒሶም ዝኸዱ ጸጋ ይለቐቕ። ኣሜን። ረኹም፣ እዚ ጸጋ እንታይ እዩ ዝገብር እንተ ኢልና፣ ነቲ ዘይከኣል ነገርሲ ንኽትክእሎ። ሓደ ሓደ ግዜ ናይ ብሓቂ እንተ ደኣ ብጸጋ ኣምላኽ ተወኪልካስ፣ እቲ ቀደም ዘሸገረካ ዝነበረሲ ንኽትገብሮ ወላስ ዓቕሚ ትስእን። ሓደ ግዜ ሓደ ሓው እዛ ሽጋራ ጸሊኣ፣ ሽጋራ ሰት ነይሩ፣ ክጸሊኣሲ፣ ኣክቹዋሊ ኣማኒ ከማን ኣይነበረን። በቃ ግን ጸሊኣ፣ ክጽልየልካ ትኣምን ኢኻ ኢለ፣ የስ ይኣምን፣ ጸልየ። ጸልየሉሲ፣ ሽዑ ኣይተረድዖን ረሲዕዎ። ድሓራሽ ክሰትያ እታ ሽጋራሲ፣ ናብስ ኣብዮ፣ ነቀይ ነቀይ በቃ። ሽዑ እንታይ ኮይነ ምርዳእ ኣብዩኒ፣ እዛ ሽጋራስ መተው ኣብያት ንብለኒ። ሪኹም ጸጋ ኣምላኽ ማዕረ ክንደይ ዓቕሚ ከም ዘሎ? ዋ፣ ከምዚ ኢልና እኮ ጸሊና ነይራ፣ ረሲዕካ ዲኻ ኢለ። ዋ፣ ረሲዐ እንደ ኢሉ። ዳሕራይ ብገለ እንደገና ከም ገለ ኢሉ ዝተሰተያሲ፣ እታ ሽጋራስ ከም ካልእ ቴስት ሂባቶ ንዑ ማለት እዩ። ሽዑ ደርቢዋ። ብኣ ጎይታ ተቐቢሉ ማለት እዩ። ሪኹም ጸጋ ኣምላኽ? ሓጢኣት የድሕገ እዩ። ከም ሻሉ በቃ ኣብ መንጎኻን ኣብ መንጎ ሓጢኣት እንታይ ገብረካ? ገደብ ገብረልካ። ግን ፍቓደኛ ክትከውን ኣለካ። ፍቓደኛ ክትከውን ኣለካ ንስኻ። ሓጢኣት እናገበርካ ስብ ጸጋ ኣድሒና ኢልካ ዘይኮንካ መሸፈኒ ትገብሮሲ፣ ጎይታ እዚ ፍቓድካ ኣይኮነን፣ ጸልየ ኣለኹ፣ ጸጋ ልቐቕ፣ እግዚኣብሔር ልቐቕ ይብለልካ። ትወፅእ ናፃ ኮንካ። ሽዑ ርኢኻዮ፣ ኣብ ልዕሊ ዝሙት ረጊፅካ ትኸይድ፣ ኣብ ልዕሊ ሕማም ረጊፅካ ትኸይድ፣ ኣብ ልዕሊ ኩሉ ፍቓድ ረጊፅካ ትኸይድ፣ ኣብ ልዕሊ ኩሉ እቲ ናይ እግዚኣብሔር ዘይኮነ ፍቓድ ረጊፅካ ክትከይድ እንታይ ይበካ? ሓይሊ ጸጋ። ስለዚ ጸጋ እንታይ ዝገብር? ኣብዛ ዓለም እዚኣ ክንነብር ከለናሲ ከም ደቂ ብርሃን፣ ከም ጨው እዛ ምድሪ እዚኣ፣ ከም ናይ ኣምላኽ ሰባትሲ ብዘረባና ዘይኮነስ እዚስ ናይ እግዚኣብሔር ሰብ እዩ ክሳዕ ዝብሉና፣ ክሳዕ ክንድኡ እውን ከለልየና ዝኽእል ሰባት ኣብ ልዕሌና ናይ እግዚኣብሔር ጸጋ እንታይ ኮይኑ እዩ? ተለቂቑ እዩ። ኣምላኽ መስገን። ስለዚ ንሓጢኣት ክንገብሮ ግባኣና፣ ክንጸልኦ ግባኣና። ዳዊት ከምኡ ኢሉ፣ በዓል ዳዊት ክገርመኩም፣ ኣብ ብሉይ ኮይኖም፣ በዓል ዳዊት ብጸጋ እዮም ዝነብሩ ነይሮም። ብዙሕ መዝሙር ዳዊት ኮይንኩም ራእይዎ፣ ብጸጋ፣ ጸጋ እንዳለ ይዛረብ ዳዊት። እንደ ርሃጽኩም ሰብ ብጸጋ ደገፈኒ ኢሉ፣ ሓቀይ? ያ። ዘን ዳዊት ግን እንታይ ኢሉ? ወእግዚኣብሔር ኢሉ፣ ኣቤት ስኻ ጸልኦ ሓጢኣት ኢሉ፣ ፍጹም ጽልኢ ይጸልኦ። ዳዊት ከም ሰብ ኮይኑ ከማን ክጋገ እንከሎሲ፣ ምስምስ ኣይኮነን ዝገብር ነይሩ። በደልኩ፣ ኣእዳዉ ዘልዕል። ስለዚ እቲ እንኮ መፍትሒ ሶሉሽን እንታይ መሲልኩም? ጌጋ ምስ ተጋገና፣ ንጌጋና ንኽንሽፍን ጥቕሲ ኣይንድለ። ብዙሓት ሰባት ከምኡ ርእየ፣ ጌጋ እዩ። መን ኮ እዩ ዘይጋገ? ዘይጋገ ሰብ ኣሎ ድዩ ማእኸልና? ዘይብድል ሰብ ኣሎ ድዩ ማእኸልና? ግን ምስ ተጋገና፣ በደል ምስ ገበርና ከ እንታይ ንገብር? ኣብ ቅድሚ ኣምላኽ ነምፅኣዮ፣ እቲ ጸጋ የኽእለና እዩ። እቲ ጸጋ ድማ ዓለማዊ ትምኒት ክሒድና፣ ከም ናይ እግዚኣብሔር ሓሳብ ምኽርን ክንመርስ፣ ብጽድቅን ቅድስናን ንኽንነብር ሓይሊ ይህበና። ነዚ እንታይ ኢሉ መዝሙር ዳዊት? መንእሰያትካ ድማ ኢሉ ብልብሲ ቅድስና እንታይ ገብሩ? ኣሲረኹም ልብሲ ቅድስና ዘልብሰና እዩ ናይ ጸጋ። ብክእለት ኣይኮነን፣ ብሓይሊ ኣይኮነን። ግን ጸጋ ትርጉሙ ክርዳእና ኣሎ። እንተ ደኣ ጸጋ ሓንሳእ ድሒርና ኢና ከም ድላይና ንኸይድ ኢልና፣ እዚ ሓይሊ ዘባኻ ክመጽእ ኣይክእልን እዩ፣ ነቨር። እንተ ደኣ ኣብ ቃል ኣምላኽ ኩሉ ግዜ ጌጋ ዝኾነ ርድኢት ተለካ፣ ናብራኻ ኩሉ ግዜ ጌጋ እዩ። ኣብ ቃል ኣምላኽ እንተ ደኣ ኩሉ ግዜ ጌጋ ዝኾነ ርድኢት ተለካ፣ ናብራኻ ኩሉ ግዜ ጌጋ እዩ። ብዙሓት ሰባት ሕጂ ብዛዕባ ጸጋ ክምህሩ ከለኹ፣ ክሰምዖም ከለኹ ብጣዕሚ፣ ብጣዕሚ ይገርመኒ። ኣይትረድኦምን። ገለገለ ሰባት ብኢንተግሪቲ ዘይትረድኦም፣ ገለገለ ሰባት ግን ሓጢኣቶም ክሽፍኑ። ግን ጌጋ እዩ። ጸጋ at any condition ሓጢኣት ክንገብር ላይሰንስ ኣይህበናን እዩ። Whatever it is። ካብኡ ግን የውጻካ፣ ካብኡ ግን ይስሕበካ፣ ካብኡ ግን እንታይ ክገብር? ጥሒስካ ክትከይድ ዓቕሚ፣ ሓይሊ፣ ጉልበት እንታይ ይገብረካ? ይህበካ። ኣምላኽ ይመስገን። ሳልሳይ ጸጋ እንታይ እዩ ዝገብር ተኢልና? ንኣገልግሎት እዩ ሓይሊ ዝህበና ጸጋ። ሓደ ሓደ ግዜ እግዚኣብሔር ክጽውዓና ከሎ ወይ ሰባት እንታይ እዮም ዝብሉ? እግዚኣብሔር ከም ዝደልየካ ኣሎ፣ እግዚኣብሔር ከም ዝደልየካ ተልካምሲ፣ ዋ፣ ኣነ ደኣ እሞ ከመይ ገይረ? ከም በዓል ጊደዎን ማለት እዩ። ኣጆኻ፣ ጸጋ እዩ ዝኽእል። ኣይኮነን ድዩ? ሪኹሞ? ዓንተዊ ሕጉሻ ይጠቅሳ ነይሩ ኣብ ዘካርያስ ምዕራፍ 4:6። ዘሩባቤል ናይ እግዚኣብሔር ስራሕ ክሰርሕ ጀሚሩ። For some reason ግን ብዝተፈላለየ ምኽንያት ግን እንታይ ገይሩ? እንተ ደው ኣቢልዎ። ሽዑ እግዚኣብሔር እንታይ ኢልዎ? እዚ ቃል እዚ ንዘሩባቤል እዩ ዝብል ቃል መጺኡ። ኣይ ብክእለትን ኣይ ብሓይልን። ብምንታይ ዳ? እስኪ ኣይ ብክእለትን በሉ። ብሓይልን ኣይኮነን በሉ። ብመንፈስ እግዚኣብሔር እዩ። ሽዑ እንታይ ኢሉ? ጸጋ፣ ጸጋ እናተባህለ እንታይ ክገብር ኢሉ? ክግለጽ ኢሉ። ኣምላኽ ይመስገን። ንምንታይ? ነቲ ናይ እግዚኣብሔር ዕዮ፣ ነቲ ናይ እግዚኣብሔር ስራሕ፣ ነቲ ናይ እግዚኣብሔር መደብ፣ ነቲ ኣምላኽ ኣባኻ ዘቐመጦ ነገራት ንኽትገብር መታንስ እግዚኣብሔር እንታይ ሂብካ? ጸጋ ሂበካ። ነዚ ቀዳማይ ጴጥሮስ ምዕራፍ 4:10 እንታይ ኢሉ ቃል ኣምላኽ ሲልኩም? ከምቲ ብዙሕ ዝዓይነቱ ውህበት ጸጋ ኣምላኽ እዩ። ከመይ ዝዓይነቱ? ብዙሕ ዝዓይነቱ። ሕጂ እግዚኣብሔር ንኣገልግሎት ጸጋ ይበካ ክንብል ከለና፣ not necessarily ጥራይ ሰብኻይ ክትከውን፣ not necessarily ጥራይ ዘማራይ ክትከውን፣ not necessarily ጥራይ ነቢይ፣ ወንጌላዊ፣ ሃዋርያ ክትከውን። ጽቡቕ እዩ፣ እሱ ብጸጋ እዩ ዝግልገል። ግን at any condition ቢዝነስማን ክትከውን እንተ ደኣ ኮንካ፣ እግዚኣብሔር እንተ ደኣ ንዑ ጸዊዕካ ማለት እዩ። እንተ ደኣ ናይ ጸሎት ሰብ ኮንካ፣ ኢንተርሲድ ትገብር ተኾንካ፣ ስለ ኔሽንስ እንተ ደኣ ተማልድ ተኾንካ፣ እንተ ደኣ ብድንጋጸ፣ ብምሃብ፣ ብተፈላለየ ዓይነት ጸጋታት ከተገልግል እንተ ደኣ ኮንካ፣ ቤት ኣምላኽ እግዚኣብሔር እንታይ ገይሩ እዩ? ጸጋ ግራንት ገይሩ እዩ። ስለዚ ኣብ ማእኸልና ጸጋ ዘይተቐበለ ሰብ የለን። ጸጋ ዘይተቐበለ ሰብ የለን። ትሕቶ ግን እግዚኣብሔር ዝሃበና ጸጋ ንፈልጦ ዶ ኣይንፈልጦን እዩ? ትሕቶ ግን እግዚኣብሔር ዝሃበና ጸጋ ንፈልጦ ዶ ኣይንፈልጦን? ስለዚ ሪኹሞ እግዚኣብሔር ጸጋ እንታይ ገይርና ኣሎ? ግራንት ገይርና ኣሎ፣ ሂብና ኣሎ። ናይ እግዚኣብሔር ስራሕ ንኽሰርሕስ እግዚኣብሔር እንታይ ሂብና ኣሎ? ጸጋ ሂብና። ብዙሕ እዋን ሽግርና እንታይ እዩ? ብዙሕ እዋን ሽግርና እንታይ እዩ? እንተ ደኣ ኣነ ሰባኺ ኮይነ፣ መምህር ቃል ኣምላኽ እንተ ደኣ ኮይነ፣ ካልእ ሓደ ሰብ ድማ እንተ ደኣ ነቢይ ኮይኑ፣ ናይ ሰብ ሽግር እዩ ሕጂ። እንታይ እዩ ዝገብር ሰብ? ክንዲ ነታ ዘላቶ ጸጋ ርእዩ ዝዕቢ፣ ኣብኣ ሳንድ ዝገብር፣ ናይቲ ነቢይ ነገር የቕንኦ። ወይ ድማ እንታይ ይገብር? እቲ መምህር ስለ ዝኾንኩ ኣነ ናይቲ ነቢይ ነገር ስለ ዘይተዋሓጠለይ፣ ነቲ ነቢይ ኣታክ ገብሮ። እዚ እኮ ናይ ሰይጣን እዩ። እዚ እኮ ናይ ናይጀርያ እዩ። ኣምላኽ ይሰውረና ካብዚ። እሲ ቃል እግዚኣብሔር ክዛረብ ከሎ ሲ ኣብ ቀዳማይ ቆሮንቶስ ኣለኩም 12። ኢድሲ እግሪ እንተዝኸውን ነይሩ ምኽያድ ኣበይ ምተረኸበ ኢሉ ሓቀይ? ኣፍሲ ኣፍንጫ እንተዝኸውን ነይሩ። ሕጂ ንኣብነት በዓል ከስዐ ኣለዉ፣ ቀጢን መዓንጣ ኣለዉ። ቀጢን መዓንጣ ሕጂ ሲ ኣነስ ኣይረአን እየ ዘለኹ ኢሉ ኣብዚ ጠልጥል እንታይ ምኾነ? በዓል ከስዐ ገለሲ፣ በዓል ኣፍንጫ ኩሉ ግዜ ዝረኣዩ እንታይ በዓል ዓቅብ፣ ኖ፣ ኖ፣ በቃ ሕጂ ምጽእ ኣብዚ ውጥፍ ትብል። ይኸውን ኣይኮን? ቃል እግዚኣብሔር ዝዛረብ ከሎ ግን ሲ ኣምላኽ ግና ነፍሲ ወከፍ ሲ ኢሉ ኣብ ቦቱ እንታይ ገበሮ? ሰርዖ። ሕጂ እንታይ ዝብል ዘለኹ? እግዚኣብሔር ኣገልግሎት ጸጋ ሂብና እዩ። እዛ እግዚኣብሔር ሂብና ዘሎ ጸጋ ጽባሕ ንግሆ ኣብ ቅድሚ ኣምላኽ ዓስቢ መታን ከተውህበና፣ የስ ወደይ ወልዳ መታን ክብለና ግን ነታ ተቐቢልናያ ዘለና ጸጋ ኣስተውዒልና ለሊና ፈሊጥና ንዓ ክንነብር ንዓ ክንሰርሕን ፍቓድ ኣምላኽ እዩ። እግዚኣብሔር እንተ ደኣ ሓደ ነገር ኢሉኩም፣ ብዙሕ እዋን ከኣ ዝሰምዖ ቃላት ኣሎ። እግዚኣብሔር ከምዚ ኢሉ ነይሩ ግን ይብሉኻ ሕጂ ሰባት በቃ። እግዚኣብሔር ንኣብነት ቴሌቪዥን ክከፍት ኢኻ ኢሉኒ። ግን ሽዑ እንታይ እዩ ዝገብር? ገንዘብ የዋጽእ። እግዚኣብሔር ኢልካ ሪሊ? ሰብ መን ድዩ? ኣባሓጎኻ ድዩ ኢልካ ዋላ እግዚኣብሔር? እግዚኣብሔር እንተኢልዎሲ ዝገብሮ ኣምላኽ እዩ። ከምዚ ኣምላኽሲ ከምዚ ምሻሎ ሓደ ሓደ ከመይ ኢና ንስእሎ ንኣምላኽ? ሪሊ እግዚኣብሔር ኢልካ? Just wait፣ እግዚኣብሔር እንተኢሉ wait። ሕጂ እግዚኣብሔር እንተኢሉ ነቲ ዝበሎ እግዚኣብሔር ክገብሮ እንታይ ይገብር እዩ? ጸጋ ፕሮቫይድ ይገብር እግዚኣብሔር። ሮሜ ምዕራፍ 12 ንኺድ። ካብ 3። ብሽም የሱስ ክንበ። ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብሲ፣ ነፍሲ ወከፍ ኣብ ማእከልኩም ዘሎ በቲ ተዋህበኒ ጸጋ እብሎ ኣለኹ። ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ፣ ብዘሎ ኣካላት ከኣ ተግባሩ ሓደ ዘይኮነ። ሕጂ ከምቲ ኣብ ስጋ ኣሎ፣ ምሽ ሓቀይ? ኣብ ስጋ ብዙሕ ኣካላት ዘሎ፣ እቲ ኸኣ ተግባሩ ኸኣ ሓደ ዘይኮነ። ንሕና ብዙሓት ከኣ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ነንሓድሕድና ኣካላት ኢና። ከምቲ ተዋህበና ጸጋ በበይኑ ዝኾነ ውህበት ሕጂ ከምቲ ተዋህበና ጸጋ በበይኑ ዝኾነ ውህበት ጸጋ፣ ካብ ዝህልወናስ፣ ትንቢት እንተኾይኑ ብልክዕ እምነትና ይኹን፣ ኣገልግሎት እንተኾይኑ ብኣገልግሎትና ንጽናዕ፣ ዝምህር እንተኾይኑ ብምምሃሩ ይጽናዕ፣ መዓዲ እንተኾይኑ ብምምዓዱ፣ ዝህብ ተገሪሁ ይሃብ፣ መራሒ እንተኾይኑ ብትግሃት ይምራሕ፣ እቲ ዝድንግጽ እውን ብሓጎስ ይደንግጽ። እቲ ዝድንግጽ እውን፣ ሕጂ ምድንጋጽሲ እንታይ ረብሓ ኣለዎ? ትፈልጡ ዶ፣ ሓደ ሓደ ግዜ ሰብ እንተ ደኣ ናቱ ጸጋ ኮይኑ፣ ፍሽኽ ጥራይ ተልካሲ ዝነበረካ እንታይ ክብደት ርዝነሲ ልዕል ይብላ ከሎ። ጸጋ እያ ማለት እውን። ግን ኣብታ ፍቕዲ 6 እንታይ ኢሉ? ከም ተዋህበና ጸጋ በይኑ ዝኾነ ውህበት ጸጋ ካብ ዝህልወናስ ትንቢት እንተኾይኑ። ሕጂ እንታይ እየ ዝብል ዘለኹ? ጸጋ ኣምላኽ እንታይ እዩ ዝገብር እንተኢልና፣ መጀመርያ ጸጋ ንኽንድሕን እዩ ተዋሂብና። ካልኣይ ጸጋ ኣምላኻዊ ዝኾነ ህይወት ንኽንነብር ሓይሊ ዓቕሚ ይህበና። ሳልሳይ ጸጋ ኣብዚ ምድሪ ክንነብር ከለና ናይ እግዚኣብሔር ስራሕ፣ ናይ እግዚኣብሔር ዕዮ ክንዓይ መታን እንታይ ይዋሃብና? ጸጋ ተዋሂብና። ሕጂ ንእግረ መገደይ ምናልባሽ እግዚኣብሔር ጸዊዕኒ፣ እግዚኣብሔር ከምዚ ኢልኒ፣ እግዚኣብሔር ከምዚ ኢልኒ ትብሉ ሰባት እንተለኹም፣ ጃስት ኣብቲ ጸጋ ተወከሉ። እግዚኣብሔር ኢልካ ክገብሮ እዩ። Whatever it is፣ ኣብ ቅድሚ ኣምላኽ ዓቢ ዝበሃል ነገር የለን። እታ ዓንተወይ ዘንበብናዮሲ፣ ኣታ ኸረን መን ኢኻ ኢሉ፣ ኣብ ቅድሚ ዘሩባቤል እንታይ ክትከውን ኢኻ? ቆልቆል ክትከውን ኢኻ። ስለምንታይ? እግዚኣብሔር እንዲ ሓሊፉ። ሽዑ ልክዕ ነቲ ናይ እግዚኣብሔር ነገር ክሰርሕ፣ ነቲ ዝንጠር ክትነጥሮ፣ ነቲ ዝርገጽ ክትረግጾ፣ ነቲ ዝድፋእ ደፊእኻ ክትሓልፍሲ፣ እግዚኣብሔር እንታይ ይበካ? ጸጋ ይበካ። ኣምላኽ መስገን። ግን you have to make sure እግዚኣብሔር ከም ዝበለካ ግን make sure ክትኮን ኣለካ። እግዚኣብሔር እንታይ ኢልካ? Whatever it is, whatever it is። ቅድሚ ኣምላኽ ዓቢ ዝበሃል ነገር የለን። ሓደ ግዜ ሓደ ዓውሲ ንጽሊ ነርናሲ፣ ንጽሊ እናጸለናስ ብዙሕ ነገር ኣምላኽ ክፍውስ ጀሚሩ። ሽዑ ሓደ ሰብ በቃ ከቢድ ዝኾነ ሕማምሲ ይቕንዘ ነይሩ። ክሩምቲ ሓሚሙስ፣ እስከ ንኸይድ ንጸልይስ፣ ኣምላኽ እዚኣስ ይኽእላ ኢልካ ኢኻ ኢልኒ። What? ሕጂ ርአዮ፣ ኣብ ማይንድና እምበር ኣምላኽሲ ኤድስን ሰዓልን ንኣምላኽ ማዕረ እኮ እዩ፣ ኩሉ ሓደ እኮ እዩ። ንዓና እኮ እዩ ትዓቢ። ኣብ ቅድሚ ኣምላኽሲ እቲ ንዓና ጎቦ ዝኾነና እኮ ሲምፕሊ ንእግዚኣብሔር። ግን ኣብ ልዕሊ እግዚኣብሔር ዘለና ራእይ ማይንድና ርእ። ሕጂ እንተ ደኣ ንእግዚኣብሔር ዓቢ ኣምላኽ ኢልናዮ፣ ዓቢ ኢና ንሓስብ ማለት እዩ። እንተ ደኣ እግዚኣብሔር ንእሽተይ ኣምላኽ በቃ ከምዚ በቃ ንእሽተይ በቃ ኣብ ጸገም ጥራይ ዝጽዋዕ ወይ ድማ ገለ እንተ ደኣ ኢልናዮ ግን ኣምላኽ ከምኡ እዩ። ግን ኣምላኽና ካብኡ ዝዓቢ እዩ። ልዕሊ ምርዳእና እዩ፣ ልዕሊ ኣእምሮና እዩ። እግዚኣብሔር ይመስገን። እዛ any condition እግዚኣብሔር እንታይ ይህብ እዩ? ጸጋ ይህብ እዩ። እስከ ኣእዳውኩም ኣልዕሉ ክጽልየልኩም እየ። ጎይታ ብሽም የሱስ እጽሊ። ኣብ ደቅኻ ጸጋ ይኹን፣ ሓይሊ ይተዓጠቑ። ዝጸዋዕካዮም ጻውዒት እግዚኣብሔር ቅዱስ ሎሚ መዓልቲ ይግሃድ። ጸጋ ኣብ ልዕሊኦም ይውሓስ፣ ኣብ ልዕሊኦም ይነበር። ጻውዒቶም ይንበሩ። ጸልማት ዘበለ ይወቓዕ። ትብዓት መንፈስ ኣብ ልዕሊኦም ይእቶ። ሓይሊ ይተዓጠቑ፣ ምርኮ ድማ ይባርኹ። ምስ ሓይላት ምርኮ ይበዝብዙ። ሎማዓንቲ ምኽሪ ጸልማት ይበዝብዙ። ንቂሮስ ነቲ ጉባኤ ደጌታት መታን ከዕጸዎ፣ ሕቖ ነገስታት ክፈትሕ ከም ተጻሕፈ እግዚኣብሔር ሎማዓንቲ ይፈታሕ። ኣብ ልዕሊኦም ጸጋ ይቀመጥ፣ ኣብ ኣእዳዎም ጸጋ ይቀመጥ፣ ኣብ ከናፍሮም ጸጋ ይቀመጥ፣ ኣብ ኣዒንቶም ጸጋ ይቀመጥ፣ ኣብ ኩሉ ነገሮም ጸጋ ይቀመጥ። ኣሜን። ርኦም እግዚኣብሔር ተጸዊዕኩም እግዚኣብሔር ክገብሮ እዩ። Don't worry, just give time ንኣምላኽ። ተጸበይዎ። ኣምላኽ ኣይድንጉን እዩ። ዝቕድሞ ግን የለን እግዚኣብሔር። ሓደ ሓደ ግዜ ዝቐደመና ምስራሕ ቃይነ ነው፣ እግዚኣብሔር ኣይድንጉን እዩ። ኣብ ግዜ እሱ ይኽእለሉ እዩ። ከመይ ገይሩ የዕርዮ እሱ ይፈልጠሉ እዩ። ነገር ግን እግዚኣብሔር ጸጋ ሂብና ኣሎ። ኣብ ማእኸልና ዘይረብሕ ሰብ የለን። ኣብ ማእኸልና ዘይጠቅም ሰብ የለን። ኣብ ማእኸልና ካብቲ ዝዓበየ ክሳዕ እቲ ዝነኣሰ ዝበሃል ነገር እግዚኣብሔር ዘይጥቀመሉ ነገር የለን። ጽባሕ ንግሆ ኣብ ቅድሚ ኣምላኽ ምስ ቀረብና ሽልማት ክንወሃብ ከለና ማዕረ ክንደይ ሽም ነይርና ኣይኮነን። ማዕረ ክንደይ ግን እግዚኣብሔር ነታ ዝሃበና ጸጋ ብተኣማንነት ኣገልጊልና እያ። ኣብ ማቴዎስ 25 ሓቀይ ነቲ ሓደ ሰለስተ ሂቦ፣ ነቲ ሓደ ክልተ፣ ነቲ ሓደ ሓቀይ። እቲኦም እንታይ ገይሮም? ኣሽሪፎም። እቲ ግን ገይሮም። ዘይዘራእኻዮ ትዓጽድ ኢልዎም። ዘይበተንካዮ ትእክብ ምዃንካ ፈሊጦም። እሞ ከምኡ ምዃነይ እንተፈሊጥካ ደኣ ንምንታይ ወለድ ንክትወልድሲ እንታይ ገይር ዘይትገብራ? ኣብ ባንክ ዘይተቐምጣ ኢልዎ። እዚ ሕጂ እንታይ ብዛዕባ እቲ ዝተዋህበና ጸጋ እዩ እግዚኣብሔር ዝዛረብ። ስለዚ ኣምላኽ ንኸነገልግል መታን ጸጋ ሂብና ኣሎ። ዘይከኣል ነገር የለን ጸጋ ኣምላኽ። ጳውሎስ ነዚ ምስ ተረድኦ እንታይ ኢሉሲ? በቲ ዝሃበኒ ሓይሊ ንኹሉ፣ እስከ ንኹሉ በሉ። ፍርቁ ኢሉ ጳውሎስ ንኹሉ እንታይ ገብሮ ኢሉ? ይኽእሎ ኢሉ። ዘይንኽእሎ ነገር የለን ንሕና ብጸጋ ኣምላኽ። ዘይንሰግሮ ነገር የለን። ንሕና ብጸጋ ኣምላኽ የለን፣ የለን። ዓቢ ዝበሃል ነገር የለን ቅድሚ ኣምላኽ፣ የለን። እግዚኣብሔር እንታይ ሂብና እዩ? ጸጋ ሂብና እዩ። እታ ራብዓይቲ ኣምላኽ ጸጋ ዝሃበና፣ እዚ ሕጂ እንታይ እዩ? ከምዚ ፖፑላር ስብከት ኣይኮነን። ስለ ስሙ መከራ ክንጸግብ እዩ። ብዙሕ እዋን ብዛዕባ ክርስትያን ክንሓስብ ከለና ክልተ ዝተጋነነ ክሳይ ኣሎ፣ ኤክስትሪም ኣሎ። ገለ ሰብ በቃ ክርስትና ማለት ክሓልፈልካ እዩ፣ ክቐንዓልካ እዩ፣ ሽግር ዝበሃል የለን፣ ገለ መለ ገለ። ጽቡቕ እዩ፣ ምሕላፍ ጽቡቕ እዩ፣ ጌጋ ኣይኮነን። ኣምላኻዊ ዝኾነ ምሕላፍ እዩ ዘድሊ። እቲ ሓደ ወገን ከኣ ኣምላኽ ከኣ ጨቋኒ ኣምላኽ በቃ ብስቓይ ብመከራ፣ ብኹሉ ብመቕጻዕቲ። ኖ። ስለ ስም ክርስቶስ መከራ ክንጸግብ፣ ስለ ስሙ ክንዋረድ፣ ስለ ስሙ ክንነዓቕ፣ ስለ ስሙ መከራ ክመጻና ቃል ኣምላኻዊ እዩ። ቃል ኣምላኽ ክዛረብ ከሎ ኣብ ፊልጲ ምዕራፍ 1:20 ኣንብበለይ፣ 29፣ ሶሪ። ፊልጲ 1:20፣ ሶሪ፣ 29፣ 30። እቲ ኣባይ ዝረኤኹሞ ሕጂ እውን ኣባይ ትሰምዖ ዘለኹም ገድሊ፣ ከምኡ ዝበለ እናበጽሓኩም፣ ሳላ ብክርስቶስ ምእንትኡ መከራ ድማ ክትጸግቡ እምበር፣ ብኡ ክትድሕኑ፣ ብኡ ክትኣምኑ ጥራይ ኣይኮነን ጸጋ ተውሂቡኩም ዘሎ። ኣሃ፣ ሪኹም? ጸጋ ተዋሂብኩም ዘሎስ ክትኣምኑ ጥራይ ኣይኮነን። ስለ ስሙ እንታይ ክትገብሩ? ክጽልየልኩም ዶ መከራ ኣምላኻዊ ምዃኑ መከራ ክመጽእ ልዕሊኹም? ኩሉ ንምንታይ መሲልኩም? ስለ ስሙ መከራ ክንጸገብ ከለና ጽባሕ ንኮ ንሽልሞ ሽልማት ኣሎ። ሃዋርያት ነዚ ተረዲኦም ነይሩ። ኣብ ምዕራፍ 5 ኣለና፣ 41። ተታሒዞም ምስ ቀጥቀጥዎም ምስ ኣሰርዎም ሲ፣ ድሕሪ ደጊም ስም እዚ ከይትሰብኩ ምስ በሎም ሲ፣ ስለ ስሙ መከራ ክጸግቡ ሲ ብቑዓት እንታይ ዓይነት ርድኢት ነይርዎም? በቃ ሪጆይስ ገይሮም ደስ ኢሎም። ኣነ እንታይ ግበርኩ ኣነ ዝኸውን ወይስኻኩም? ናተይ ኣምላኽ ተባሂልካ ስኻ ከተናግሰኝ ትኽእል? እንታይ ኣበይ ኣለኻ ደኣ ገለ? ሰይጣን ካሕሽ ክብለካ ርኢኻ ኣምላኽ ካኣ ኣበይ ኣሎ? ኣምላኽ ቦታ እዩ ዘዳለወልካ ዘሎ ዝኸበረ ነገር። ቃል ኣምላኽ ክዛረብ ከለስ ሽዑ ዝሓልፍ ቀሊል ጸበባና ማእለያ ዘይብሉ ሙሉእ ፕሉጥ ረዚን ክብሪ እንታይ ገብረልና? የዳለወልና። ደጋዊ ዋጋና እኳ እንተመሃመነ ውሽጣዊ ሰብና ጋዛ ይኸውን ኢሉ ኣብ ጽባሕ ይሕደስ። ንሕና ኸኣ እንታይ ኢሉ? ነቲ ዘይረአ ደኣ እምበር ነቲ ዝረአ እንታይ ገብር ኢና? ኣይንኣምን ኢና ኢሉ ኣምላኽ መስገን። እዚ ዘይጽምሉ ኢሎ ጴጥሮስ ከኣ ዘይጽምሉ፣ ዘይረክስ፣ ዘይሓልፍ። ያዕቆብ ከ እንታይ ኢሉ? በብዓይኒ ዝኾነ ፈተና እንተበጽሓኩም ሲ ኢሉ በቃ። ጴጥሮስ ምዕራፍ 4 ከ እንታይ ኢሉ? ኣሕዋተይ ኢሉ፣ ኣብ ማእከልኩም ሓሳረ መከራ ጸግብ ኣሎ ኢሉ። ስለዚ ስም እዚ ሓሳረ መከራ ጸገበ ሲ ከም ሓጎስ ቁጸርዎ። ሓሳዊ ወይ ሰራቂ ወይ ቀታል ነብሲ ምዃኑ ደኣ መከራ እንታይ ይግበር? ስለዚ ስም እዚ መከራ ጸገብኩም ኩና ኢሉ። ባህ ይበልኩም እንታይ ግበሩ? ብኻልእ ቋንቋ ስለ ስም ክርስቶስ ክትጽረፍ ከለኻ ናይ እግዚኣብሔር መንፈስ ኣባኻ ይዓርፍ ማለት እዩ። ስለ ስም ክርስቶስ ተጸረፍኩም ሲ ናይ እግዚኣብሔር መንፈስ ኣባኹም እንታይ ይገብር ኢሉ? ይዓርፍ ኢሉ። ነዚ ኣብ ግብሪ ሃዋርያት ምዕራፍ 14:21 እንታይ ኢሉ ሲ? እቶም ሃዋርያት ኮይና ንመንግስቲ ኣምላኽ ድማ ኢሎም፣ ብብዙሕ ጭንቂ ክንኣቱ ይግብኣና ኢና ኢሎም ኣጸናንዕዎም ዝብለና። ስለዚ ገለገለ ሰባት ብባዕሉ በዘይ ምእዛዙ መከራ እንዳሓለፈ ከሎ ኣዚፍ በቃ ኣምላኽ ብኡ ይሕልፎ ከም ዘገርኒ ከምኡ ኣይኮነን። መከራ ክንቅበላ ዝግብኣና እንታይ ኢልኩም ቅዱሳን? መከራ ክንቅበላ ዝግብኣና ከም ፍቓድ ኣምላኽ ዝኾነ መከራ ስለ ወንጌል። ሕጂ ንኣብነት ኣብ ዓድና ስለ ወንጌል ዝእሰሩ ሰባት ኣለዉ፣ ሓቀይ? ስለ ወንጌል መከራ ዝጸግቡ ሰባት ኣለዉ። እዞም ሰባት እዚኦም ዓስቢ ኣለዎም ጽባሕ ንግሆ። ንሕና ከኣ ኣብዚ ምድሪ ክንነብር ከለና ድማ ንሓጢኣት እምቢ ክንብል ከለና ንኣብነት፣ እንተ ደኣ ቤተሰብካ ኣብ ደገ ተለውሲ ብሓሶት መርዓ ኪድ ኢሎምኻ እምቢ ተልካ ሕጂ ስለ ወንጌል ኢኻ። ቅድሚ ኣምላኽ እዚ ኣይገብሮን እየ፣ ኣይገብሮን እየ ኢልካ ስታንድ ትገብር ዘለኻ። ስለዚ ከምዚ ዓይነት መከራ ክመጸካ ከሎ ኣብ ቅድሚ ኣምላኽ እንታይ ኣለካ? ዓስቢ ኣለካ። ቀዳማይ ጸጋ ተዋሂብና እንታይ ክንገብር እዩ? እስከ ንድሕን በሉ። ካልኣይ እንታይ ተዋሂብና? ኣብ ልዕሊ ሓጢኣት ዓለማውነትን ጸብለል ኢልና ክንነብር። ሳልሳይ ንኣገልግሎት። ራብዓይ የለኹም ድዩ? ሰብ የለን ኣብዚ ገዛ? ቀዳማይ እንታይ ተዋሂብና? ካልኣይ ከ? ሓይሊ ኮነና። ሳልሳይ ከ? ራብዓይ ከ? ስለ ስሙ መከራ ክንጸግብ። ታስ ጸጋ። ስለ ስሙ መከራ ክንጸግብ። ሕጂ ክርስትያን እንተ ደኣ ኾንካ፣ ናይ ብሓቂ ክርስትያን እንተ ደኣ ኾንካ፣ ቃል ኣምላኽ እንታይ ሲ፣ እቶም ብጽድቂ ክነብሩ ደልዩ ሲ፣ እንታይ ክገብሩ እዮም ኢሉ ቃል ኣምላኽ? ክስጎጉ እዮም። ወንጌል ማቴዎስ ምዕራፍ 5 ከምኡ ኢሉ ሓቀይ? ነቶም ቅድሚኹም ዝነበሩ እያ ሰጊቦሞም ከምዚ ገይሮም እዮም እሞ፣ ስለ ስም ክርስቶስ፣ ስለ ስመይ ከም ዝገበርኩም ከም ዘለዉ ሓቀይ? ኣብ ሰማይ ብዙሕኩም፣ ዓስብኩም ብዙሕ እሞ እንታይ ተሓጎሱን ባህ ይበልኩም ኢልና ቃል ኣምላኽ። ንጸሊ። ማይክ ወስኸለይ። ሓንሳእ ጸልዩ። ላራባ ላባሃ ለብራሃ ለብራባሃ ለብራባ ናና ሞሴክ ለሃ ለብራሃ ለብራሃ ናግላዳ ሼክ ለሃ ለብራ ናና ሞሴክ ለሃ ለባሃ ናማ ሴክ ለሃ ለለቦስ እንዴ ለሃ ለባ ሴክ ለሃ ለባ ሴክ ለሃ ለባስ። ጸልዩ። ጥራይ ኩን ኣብ ጎነይ ኣይትፈ ጸቢቐ በልዎ። ብዝሕለፍ ክሓለፍ ከምተ ጥራይ በልዎ እንደገና። ጥራይ ህወይ ትፈለየኒ። ጸቢቐ ይፈልጥ በልዎ። ኣጸቢቐ ይፈልጥ እንተ ጥራይ በልዎ እንደገና። ኣይትፈለየኒ ወ። ኣጸቢቐ ይፈልጥ እንታይ ከም ዝኸውን። ከም ተዋጻኒ። ጥራይ በልዎ እንደገና። ጥራይ ኩን ኣብ ጎነይ ኣይትፈለየኒ። ጸቢቐ ወኒ። ኣጸቢቐ ይፈልጥ እንታይ ከም ዝኸወነ። ከም ተዋጻኒ። እንደገና ጥራይ፣ ጥራይ፣ ጥራይ ኩን ኣብ ጎነይ ኣይትፈለየኒ። ወብዙሕ ዝሓልፍካ ኣጸቢቐ ከም ተዋጻኒ በልዎ። ከም ጥራይ በልዎ እንደገና። ጥራይ፣ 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 ጥራይ። ኩን ኣብ ጎነይ እወይ ትፈለየኒ። ኣይትፈለየኒ። ኣጸቢቐ ይፈልጥ ከም ተዋጻኒ። ስለ ዘለኻ፣ ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ስለ ዘለኻ እንደገና፣ ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። የሱስ ኣሎ በልዎ። የሱስ ኣሎ። ኣበይ፣ ናበይ፣ ናበይ? ኣብ ዝፋኑ። እንታይ፣ እንታይ፣ እንታይ? ግርማን ክብሪ እንታይ ኮይኑ? ተኸሊሉ። ኣምላኽ ኣሎ ኣብ ዝፋኑ። ግርማን ክብርን ተኸሊሉ። ብቐደሞ ንሱ ሓያል ፍጥረት። እስከ የሱስ በልዎ። የሱስ ብቐደሙ ብቐደሙ ንሱ ሓያል ፍጥረት ኩሉ እንታይ ይበለ? የሱስ ይበል፣ የሱስ ይበል፣ የሱስ ይበል፣ የሱስ ይበል፣ የሱስ ይበል፣ የሱስ ይበል፣ የሱስ ይበል። ብቐደሞ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ንጸልማተይ፣ ንጸልማተይ ኣምጺእካዮ ንዘይከንኳን ነጊድካዮ ነቲ ድንኳን እናለኻ የቲኻኒ ኣበይ? ኣብ ሕቑፍኻ ነቲ ድንኩር፣ ነቲ ድንኩር እናለኻ የቲኻኒ ኣብ ሕቑፍኻ ነቲ ድንኩር፣ ነቲ ድንኩር እናለኻ የቲኻኒ ኣበይ፣ ኣበይ? ኣብ ሕቕፍኻ ኣምላኽ ኣሎ ኣብ ዙፋኑ ግርማን ግርማን ክብርን ተኸሊሉ ኢየሱስ ኢየሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ ኣቦ ኣቦ ኣሎ ኣብ ዙፋኑ ግርማን ክብርን ተኸሊሉ ብቐደሙ ብቐደሙ ንሱ ሓያል ፍጥረት ኩሉ የሱስ ይበል ብቐደሙ ብቐደሙ ንሱ ሓያል ፍጥረት ኩሉ የሱስ ይበል የሱስ የሱስ ይበል የሱስ ይበል ኣቦ ኣቦ ይበል የሱስ ይበል ወ ኣቦ ይበል። ግርማን ክብርን ተኸሊሉ ኣምላኽ ኣሎ። ኣበይ ናበይ ዙፋኑ እንታይ እንታይ ግርማን ክብርን ተኾይኑ ተኸሊሉ የሱስ የሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ ኣምላኽ ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ ኣቦ ኣቦ ኣሎ ኣብ ዙፋኑ ግርማን ክብርን ተኸሊሉ ብቐደሙ ብቐደሙ ንሱ ሓያል ፍጥረት ኩሉ የሱስ ይበል ብቐደሙ ንሱ ሓያል ፍጥረት ኩሉ የሱስ ይበል ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ኣሜን። የሱስ የሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። እስከ ምናልባሽ ዕድል ክበኩም እየ ኣጋይሽ እንተለኹም ነዚ ጎይታ እዚ ነዚ ጸጋ ዝቕበሎ ደሊ እየ ጎይታ ክቕበል ደሊ እየ ዝብል ሰብ ተሎ ምናልባሽ ዋላ ብኢንተርነት ትከታተሉና ኣብ ኦንላይን ዘለኹም ኣብዚ እንተለኹም ከኣ ኣእዳውኩም ከርኢ። ዴላሉራናናማስ ላሉራናናናሼናናማስ ዴላሉራናናማስ ኢሎራናማስ ካላሮናናማስ ዴላሃላሮ ዴላሃላሮ ሃሎሬ ማህነጋናማስ። የሱስ ይፈቕደልካ ኣለኹ ንዓቶ በሎ። ይፈቕደልካ ኣለኹ ጸጋ ይቕበል ኣለኹ ንዓቶ በሎ። ንጉስ ህይወተይ ኩን በሎ። ግዛኣኒ በሎ፣ ተቋጻጸረኒ በሎ። የሱስ ንዓቶ በሎ። ህይወት ንስኻ ኢኻ በሎ። ዘለኣለም ንስኻ ኢኻ በሎ። ብጀካኻ ህይወት የለን በሎ። ይቕበለካ ኣለኹ በሎ። እንዴ ለሃላ ረሃላ ባማማስ ኢናናማስ ኢልሃላ ሬና ለለለለለለሎስ። ኣሜን። የሱስ ጎይታ እዩ። እስከ ካብ ዘለኹም ሓፈሉ እሞ ስለ ሓደ ነገር ክጽልየልኩም እየ። ኣሜን። ሓጻር ጸሊና ሽዑ ዘሚርና ክንወዲና። ስለ ሓደ ነገር ክጽልየልኩም እየ። ልብኹም ክፈቱ። ኣብ ልዕሊኹም ጸጋ ሓልፍ ኢሎም መዓንቲ ግን ፕሪኮንዲሽን ኣለዎ። ልብኹም ክፈቱ፣ ጸጋ ኣብ ልዕሊኹም ክሓልፍ እዩ። ጎይታ ብሽመይ ስጽል ኣለኹ። ኣእዳውኩም ኣልዕሎ። ኣብ ልዕሊ ደቅኻ ጸጋ ይኹን። ኣሜን። ብሓይሊ ዝነብሩሉ ጸጋ ኣብ ልዕሊኦም ይከሃድ። ኣብ ልዕሊ ሓጢኣት ዝመላለሰው ጸጋ ኣብ ልዕሊኦም ይከሃድ። ስለ ስምካ መከራ ክጸግቡ ኣብ ልዕሊኦም ጸጋ ይውረድ። ንኣገልግሎት ዝኸውን ጸጋ ኣብ ልዕሊኦም ይምጻእ። ሓይሊ ኣብ ልዕሊኦም ይኹን። ኣብ ልዕሊኦም ሓይሊ ይኹን። ኣብ ልዕሊኦም ሓይሊ ይኹን። ሓይሊ ኣብ ልዕሊኦም ይኹን። ጸጋ ኣብ ልዕሊኦም ይኹን። ሃሌሉያ፣ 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 ሃሌሉያ። ኣሜን። ጸጋ እስከ በሉ። ኣብ ልዕለይ ብሓይሊ ሽዕረት ኣብ ልዕሊ ዓለም ሓጢኣት ዘመላልሰኒ ናይ እግዚኣብሔር ጸጋ ኣብ ልዕለይ ሽኾን፣ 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 ሽኾን። ይኹን። ተቐበልዎ ኣምላኽ መስገን። ጎይታ ኣብ ልዕሊኦም ጸጋ ሪሊዝ ገይረ። ጸጋ ሪሊዝ ገይረ። ሪሊዝ ይኹን። ጸጋ ኣብ ልዕሊኦም ይኹን። ጸጋ ኣብ ልዕሊኦም ይኹን። ኢየሱስ ይበል። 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 ኣብ ዙፋኑ ግርማን ክብርን ተኸሊሉ ኣፉ ኣሎ። ኣብ ዙፋኑ ግርማን ክብርን ተኸሊሉ ኢየሱስ፣ ኢየሱስ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ኢየሱስ ይበል። ኢየሱስ። ኢየሱስ ይበል። ኣሜን፣ ኢየሱስ። ኢየሱስ ይበል። ኢየሱስ ይበል። ኢየሱስ ይበል። ኢየሱስ ይበል። ጸውዕዎ ስም እዚ፣ ሃሌሉያ። ኢየሱስ ይበል። ንሱ ሓያል ፍጥረት ኩሉ ኢየሱስ ይበል። ዘናግፍ ሓይሊ፣ ዝፈውስ ስም፣ ኣርዑት ዝሰብር ስም፣ ማእሰር ዘበለ ኩሉ ዝፈትሕ ስም፣ ስም የሱስ ክርስቶስ። ሃሌሉያ። የስ፣ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ ኢየሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ ኢየሱስ። ኢየሱስ ይበል። ኣሜን፣ ኢየሱስ። ኢየሱስ ይበል። ኢየሱስ ይበል። ኢየሱስ፣ ኢየሱስ ይበል። ኢየሱስ ይበል። ኣሜን፣ ኢየሱስ። ኢየሱስ ይበል። ኢየሱስ ይበል። ኢየሱስ ይበል። ኢየሱስ ይበል። ሃሌሉያ። ሽም የሱስ ክርስቶስ። ኢየሱስ ይበል። ሃሌሉያ። ኣብ ልዕሊ ኩሉ ስም፣ ልዕል ዝበለ ስም ናይ ክርስቶስ የሱስ ስም ኣሎ። ኣሜን። ነዚ ስም እዚ ክንጽውዖ ከለና ጸጋ ይልቀቕ እዩ። ነዚ ስም እዚ ክንጽውዖ ከለና ሓይሊ ይልቀቕ እዩ። ነዚ ስም እዚ ክንጽውዖ ከለና ህይወት ይልቀቕ እዩ። ሃሌሉያ። ስም የሱስ ክርስቶስ በሉ። ኣምላኽ ይመስገን። ጸውዕዎ። ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ ጽሑፍ እዩ። ንሱስ ሃብታም ኣምላኽ እዩ። ንዝጽውዕዎ ዘበለ ኩሉ ኸዓ ሃብታም እዩ። ሃሌሉያ። የስ። ኩሉ ዝኽእል ጎይታ፣ ሃብታም ዝኾነ ጎይታ፣ ስሙ ጸዊዕኻ ሎሚ ተሳገር። ስሙ ጸዊዕኻ ሎሚ ድሓን። ስሙ ጸዊዕኻ ሎሚ ተፈወስ። ስሙ ጸዊዕኻ ሎሚ ሓይሊ ተዓጠቕ። ስሙ ጸዊዕኻ ሎሚ ጸጋ ተቐበለ። ስም የሱስ ክርስቶስ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። የስ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ንጸልማት ጸጋ ኣምላኽ ተገሊጹ እዩ። ጸጋ ኣምላኽ ተገሊጹ እዩ። ሃሌሉያ። የስ፣ ምውሳድ ናትካ እዩ፣ ምውሳድ ናትኪ እዩ። ናይ እግዚኣብሔር ጸጋ ግን ተገሊጹ እዩ። ሃሌሉያ። ኣብ ህይወትካ ምጥቃም ደይ ምጥቃም ናትካ እዩ፣ ናትኪ እዩ። ናይ እግዚኣብሔር ጸጋ ግን ተገሊጹ ኣሎ። ሃሌሉያ። ኣብ ሕቕፍኻ ኣሜን። ነቲ ድንቁር፣ ነቲ ድንቁር ንኣለኻ። መዕንቀፊ ዘበለ ይታለ። መዕንቀፊ ዘበለ ይታለ። ራማማ ሶቶ ራዳባጋ ሶታርዲያ። መዕንቀፊ ዘበለ ይታለ። ድንኩል ዘበለ ይታለ በኢየሱስ ስም። በሽም ኢየሱስ ክርስቶስ ድንኩል ዘበለ ይታለ። ይታለ። የሱስ ኣሎ ኣብ ዙፋኑ። ሃሌሉያ። ግርማን ክብርን ተኸሊሉ የሱስ ኣሎ ኣብ ዙፋኑ። ኣሜን። ግርማን ክብርን ግርማን ክብርን ተኸሊሉ። ተኸሊሉ ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ ተኸቲሉ። ሃሌሉያ። ብቐደሙ ንሱ ሓያል ፍጥረት ኩሉ ኢየሱስ ይብል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ። ሃሌሉያ፣ ሃሌሉያ። የስ። ንሱ ኣሜን። ኣሜን። ኩሉ ኢየሱስ ይብል። የስ። ኢየሱስ ይብል። ዋው፣ ሃሌሉያ። ኢየሱስ ይብል። ንምድሪ ትበጽሓ፣ ዕለቕለቕ ተብላ ሩባ ኣምላኽ ማይ መሊኡ ኣሎ። ሃሌሉያ። ኣሜን። እግዚኣብሔር ንምድሪ ይበጽሕ። ኣሜን። እግዚኣብሔር ንህያው ዘበለ ኩሉ ይበጽሕ እዩ። ኢዱ ይኸፍት፣ ንህያው ዘበለ ኩሉ በረኸቱ የጽግብ። ሃሌሉያ። እስኪ ካብቲ ናይ እግዚኣብሔር በረኸት ሎሚ ተቐበል ብሽም የሱስ ክርስቶስ። ንምድሪ ትበጽሓ ዕለቕለቕ ድማ ተብላ ሩባ ኣምላኽ ማይ መሊኡ ኣሎ። ኣብ እግዚኣብሔር ኣይኮነን እቲ ጎደሎ፣ ኣብቲ ልብና እዩ ዝጸበና። እስኪ ሎሚ የስ፣ ሃሌሉያ። ብጽሓኒ በልዎ፣ ተንክፈኒ በልዎ፣ ጸጋኻ ክማቐል፣ ጸጋኻ ክካፈል ደልየ ኣለኹ በልዎ። ኣምላኽ መስገን ከም መጠን እምነትኩም ብመስፈር እምነት ነፍሲ ወከፍ ጸጋ ተዋሂቡ ኣሎ ተባሂሉ ተጻሒፉ ኣሎ። ከም ምውሳድኩም ሎሚ እግዚኣብሔር ይባረክ። ሃሌሉያ። ናይ እግዚኣብሔር ጸጋ፣ ናይ እግዚኣብሔር ጸጋ፣ ጸጋ፣ ጸጋ እናተባህለ ክጭደድ ከሎ ነቲ ርእሲ መኣዝን ከውፅኦ እዩ ተባሂሉ ተጻሒፉ ኣሎ። ሃሌሉያ። የስ፣ ናይ ጸጋ ዘመን እዩ። ዎው፣ ሃሌሉያ። ራማማ ሶታ ራላባጋንቶባ። ንምድሪ ትበጽሓ ዕለቕለቕ ድማ ተብላ ሩባ ኣምላኽ ማይ መሊኡ ኣሎ። እወ፣ ንነግሕታታ ትመልኦ፣ ንድንኩላታ ትምድምዶ ጽሑፍ እዩ። እግዚኣብሔር ይመስገን። ከምዚ ጌርካ ንምድሪ ምስ ኣዳለኻያ መግቢ ትህቦም ጽሑፍ እዩ። ሃሌሉያ። ቀለብ ይህብ፣ ዘርኢ ይህብ። ዘርእን ቀለብን ዝህብ ንሱ እግዚኣብሔር ይባረክ። ሃሌሉያ። Thank you Lord በሎ። Thank you Lord በሎ። ተባረኽ። ስለዚ ዘለዓለማዊ ጸጋ ነመስግነካ ኣለና። ጸጋ ኣምላኽ ተገሊጹ እዩ። ንኹሉ ምድሓን ኣምጺኡ። ግፍዕን ዓለማዊ ትምኒትን ክሒድና ኣብዛ ምድሪ እዚ ብጥንቃቐ፣ ብጽድቂ፣ ብኣምልኾ ክንነብር ይምህረና ኣሎ ጽሑፍ እዩ። ሃሌሉያ። የስ፣ ምግላጽ ክብሪ ናይ ጎይታና የሱስ ክርስቶስ እናተጸበና ክንጻበ ዝገብረና፣ የስ፣ ንጎይታ ክንናፍቖ ዝገብረና ጸጋ እዩ። ንጎይታ ክንጻበ ዝገብረና ጸጋ እዩ። እዛ ተስፋ እዚኣ ዘላቶ ዘበለ ኩሉ ኸዓ ርእሱ የንጽህ ኢልና ኣሎ። ኣምላኽ ይመስገን። ሃሌሉያ። ሎሚ እስኪ ንጎይታ ዝናፍቕ ናይ ትንሳኤ መንፈስ፣ ንጎይታ ዘናፍቕ ናይ ትንሳኤ መንፈስ ጸጋ ይለቐቐልኩም። ንጎይታ ዘናፍቕ፣ ነገራት ዘናፍቕ ዘይኮነ፣ ሃገራት ዘናፍቕ ዘይኮነ፣ ንጎይታ ዘናፍቕ ናይ እግዚኣብሔር መንፈስ፣ ሃሌሉያ፣ ናይ ትንሳኤ መንፈስ፣ እቲ ንክርስቶስ የሱስ ካብ ምዉታት ዘተንስኦ መንፈስ፣ እቲ ማራናታ እናበለ ዝጽውዕ መንፈስ። ሃሌሉያ። ሩባ ባሺ ላላባጋናና ማሳታርዲያ። In the name of Jesus። ብክርስቶስ ኢየሱስ ሕያው ሽም ይነበር፣ ይነበር፣ ጸጋ ይነበር፣ ሓይሊ ይነበር፣ ኣኻኢሎ ይነበር። ኢየሱስ ክርስቶስ ስም ማማ ቡግ ናይ ሓጢኣት ሓይሊ ነፈትሕ ኣለና። ብኢየሱስ ክርስቶስ ስም ኣርዑት ይሰበር፣ ኣርዑት ይሰበር፣ ሓይሊ ሓጢኣት ይሰበር፣ ሓይሊ መርገም ይሰበር፣ ሓይሊ ሕማም ይሰበር፣ ሓይሊ ሕማም ይሰበር። ብክርስቶስ ኢየሱስ ስም ይሰበር፣ ይለዓል right now። ሃሌሉያ። ሃሌሉያ። ጎይታ ንባርኸካ ኣሎና። እትረድእ ኣምላኽ፣ እትርግፍ ኣምላኽ፣ ደው ተብል ኣምላኽ ንስኻ ኢኻ እሞ ተመስገን። ኣብ ናይ ካልእ ሰብ ባርያ ትፈርድከ ንስኻ መን ኢኻ? ኣምላኽ ደው ከብሎ እሞ ደው ክብል እዩ ተባሂሉ ከም ተጻሕፈ፣ ብክርስቶስ ኢየሱስ ስም ሎሚ ምትንሳእ ይኹን፣ ሎሚ ደው ምባል ይኹን፣ ሎሚ ምዕጣቕ ይኹን፣ ሎሚ ኣብራኽ ምጽናዕ ይኹን። ብክርስቶስ ኢየሱስ ስም ሓይሊ ዘበለ ይተሓደስ እብል ኣለኹ። ኣሜን። ሃሌሉያ። የስ፣ የዒንቲ ይከፈት። ብክርስቶስ የሱስ ስም ቅራፍ ዘበለ ይውደቕ። ናይ ክርስቶስ የሱስ ሓሳብ መታን ክሕዝ ህዝብኻ ጎይታየ። እነሆ ደበና ዘበለ፣ ፎግ ዘበለ ኩሉ፣ ዝጋረደ መጋረጃ ዘበለ ኩሉ ብክርስቶስ ኢየሱስ ስም ይቀላዕ። ነቲ ኣብ መስቀል ዝተሰቕለ ክርስቶስ የሱስ ብቕሉዕ ገጽ ምእንቲ ክርእየካ ህዝብኻ ከም ካብሪ፣ ከም ብመንፈስ ጎይታ ካብ ክብሪ ናብ ክብሪ ምልዋጥ መታን ክኽእል ሎሚ የዒንቱ ይከፈት ብሽም የሱስ ክርስቶስ። ይከፈት ብክርስቶስ ኢየሱስ ስም። ኣሜን። ይከፈት ብክርስቶስ ኢየሱስ ስም። ሃሌሉያ። ባርኸካ ኣለና ጎይታ። ስምካ ነዕብዮ ኣለና። ዓብዪ ኣምላኽ፣ ስልጡን ኣምላኽ፣ ስለ ኩሉ ህበትካ ተመስገን። ስለ ቃልካ ተመስገን። ስለ ዘገልገለና መንፈስካ ንባርኸካ ኣሎና። ስለ ዘገልገለና ባርያኻ ንባርኸካ ኣሎና። መሽካ ጸጋ ተብዝሓሉ ብሽም የሱስ ክርስቶስ እጽሊ ኣለኹ። ዘገልገሉና ኩሎም እግዚኣብሔር ኣቦ ኖ ሂቦም እዮም እሞ ይወሰኸሎም። ኣካፊሎም እዮም እሞ እግዚኣብሔር ኣቦ ካባኻ ብጸጋ ጸብለል ይበሉ። ይውፅኡ ብክርስቶስ ኢየሱስ ስም። ኣሜን። ሃሌሉያ። ብሩኻት ኢኹም። ኣሜን። ንስኻትኩም ብሩኻት ኢኹም። ንስኻትኩም ኣብ ቤት ብሩኻት ኢኹም። ኣሜን። ኣብ ደገ ብሩኻት ኢኹም። ምእታውኩም ምውፃእኩም ብበረኸት እዩ። ኣሜን። ምእታውኩም ምውፃእኩም ብጸጋ እዩ። ኣሜን። ብሓይሊ እዩ። ኣሜን። ብክርስቶስ ኢየሱስ ስም ሓይልኹም ከም መዓልታትኩም ይተሓደስ። ከም ጸጋ ቧልታ ኣሜን። ተኸበቡ። ብክርስቶስ ኢየሱስ ያው ሽም። ኣሜን። ኣሜን። ተባረኹ። ሰላም ኪዱ። ኣይ ብሓይለይን ብኽእለት ዙፋኑ ግርማን ክብርን ተኸሊሉ ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ ብቐደሞ ንሱ ሓያል ፍጥረት ኩሉ ኢየሱስ ይበለ። ብቐደሞ ንሱ ሓያል ፍጥረት ኩሉ ኢየሱስ ይበል። ብቐደሞ ብቐደሞ ንሱ ሓያል ፍጥረት ኩሉ ኢየሱስ ይበል። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። ብቐደሞ ንሱ ሓያል ፍጥረት ኩሉ ኢየሱስ ይበል። ብቐደሞ ብቐደሞ ንሱ ሓያል ፍጥረት ኩሉ ኢየሱስ ይበል። ኣምላኽ ኣሎ ኣምላኽ ኣሎ ኣብ ዙፋኑ ግርማን ክብርን ተኸሊሉ። ኣምላኽ ኣሎ ኣምላኽ ኣሎ ኣብ ዙፋኑ ግርማን